ከመይ ተምስዩ? ኣብ ናይ ሎሚ ምሸት መደብና ንምንታይ እዮም እስላማውያንን ጸጋማውያን ሓሰውትን መታለልትን ትብል ኣርእስቲ እያ ዘላትኒ። ቅድሚ ናብኣ ምእታወይ ግን ብዛዕባ ገለገለ ርእስታት ክዛረብ ደሊ ኣለኹ። እታ መጀመርታ ክዛረበላ ደሊ ዘለኹ እዚ ወፈያን ውደባን እዩ። እቲ ወፈያ ብፍላይ ኣብ እስራኤልን ኣሜሪካን ናህና ናይ ባንክ ሕሳብ ተኸፊቱ ኣሎ። ኣብዚ ናይ ባንክ ሕሳብ ቤት ጽሕፈታት ኣብኡ ዘሎ ክስታይ ጌርኩም ወፈያኹም ቀጽሉ። ምኽንያቱ ኣነ ዝብኡ ዘሎ ዝግበር ዘሎ ንጥፈታትን ስራሓትን ቀጻሊ ብዙሕ ገንዘብ የድሊ ኣሎ። ስለዚ ኩልኹም ወፈያኹም ካብ ምውፋይ ድሕር ኣይትበሉ። እንታይ ሽሙ ይብለኩም ደልየ፣ እቲ ምውዳብ እውን በብዓዱ፣ በጀካ እዚ ናይ እስራኤልን ኣሜሪካን ዘሎ ብወግዒ ቤት ጽሕፈታት ተኸፊቱ ዘሎ፣ ኣብ ሽወደን፣ ኣብ ጀርመን እውን ኣብ መስርሕ ኣለና። ስለዚ ኣብኡ እውን ኣበርክቶኹም፣ እዚ ውደባ ኣበርክቶኹም ክትቅጽሉ፣ እቲ ናይ ምውዳብን ንኩልኹም ነትዮም ኣብኡ ዘለኹም ወኪላትን ሓለፍትን ድማ ከተባብዓኩምን ከተቀላጥፎን ይምሕጸነኩም ማለት እዩ። በጀኩ እቲ ናይ ቁጽሪ ቴሌፎናት ናይ ብምሉእ ኣብዚ ዩቱብና ቀጻሊ ክንልጥፎ ኢና። ኣብኡ ከዓ እንዳረኣኹም እንዳደወልኩም ንክትሳተፉን ንክትውደቡን ሓትት ማለት እዩ። ምክንያቱ ክልተ እዩ ዘሎ። እዚ ደጋፊ ክኸውን ዝደሊ ደጋፊ ጥራይ ኮይኑ ወፈዩ ክቕጽል ይኽእል እዩ። ኣባል ኮይኑ ከዓ ተወዲቡ ሙሉእ ኣባል ኮይኑ ከዓ ክስታይ ይኽእል። ስለዚ ክልተ ዓይነት ኣገባብ እዩ ዘለና፣ ኣባልን ደጋፍን ክኸውን ይኽእል እዩ። ሰብ ንክልቲኡ ምርጫ ኣለዎ ማለት እዩ። ስለዚ ሃየ እንታይ ሽሙ ክስታይ ግበሩ እየ ክብለኩም ደሊ። ካልእ እንታይ ክዛረበላ ደሊ፣ እዚ መሓመድ ሸሪፍ ዝበሃል ኣሎ፣ ሓደ ኣብ ኣውስትራልያ ዝቕመጥ እዩ። መሊሱ ኸዓ ንኣማኑኤል እያሱ ወይ ኣማኑኤል ኣሰና ካልኣይቲ ቪድዮ ገይሩ መልሲ ጽሒፉሉ ኣሎ። እቲ ዝበዝሕ በቃ ሴኔተር ነይረ፣ ኣነ ከምዚ ትምህርቲ ኣለኒ፣ ኣነ ከምዚ ኣለኒ፣ ኣነ ከምዚ ከምዚ ኢሉ ብዛዕባ ነብሱ እዩ ገለ። ኣነ ዝኾነ ከምዚ ተኣሽሙ ናይ ብሓቂ ዘሕዝነካ እቲ ሰብ ክትሪኦ ከለኻ፣ ንዓና ኸዓ ሕውሰና ኣብቲ ተኣሽሙ ናይ ኣግኣዝያን ማሕበር ኣንነት ገለገለ ኢሉ ንዓና እውን ክሳይ ክገብርና ዝፈልጡ። እቲ ሓደ ዝገርመኒ ኣነ እንታይ መሲለኩም፣ ናይዚኦም እስላማውያን ወይ ናይዚኦም ኣስላም፣ እዚ ነቲ ትግርኛ ከም እንታይ ዓይነት ደንቆሮ ከምዘይሓስብ፣ ከምዘይ ክስታይ ገይሮም ድዮም ዝወስድዎ? እንድዒ፣ በቃ ከም ደንቆሮ ገይሮም ንዓናሲ ከም ደንቆሮ። እቲ ሕጂ እቲ ቀቢላዊ እንዳዊ ኣተሓሳስባሲ እንታይ እዩ ነብሶም ዝወስድዋ እንድዒ። ኣነ ናይ ብሓቂ ዝገርመኒ ሕጂ እሱ ክሪኦ ከሎ እታ ዘረብኡ ትጅመር ኮማንድስን ማሕበር ኣንድነትን እያ። ኮማንድስን ማሕበር ኣንድነትን ኣብ ኤርትራ፣ ንኤርትራ ከም ዘጥፍእዋ፣ ንሰብ ከም ዝቐተሉ ገለ ገይሩ እዩ ዝዛረብ። ሕጂ እንታይ ዝዛረብ ዘሎ? ኮማንድስን እዚኦም ማሕበር ኣንድነትን ከዓ እንታይ ዝብሎ? ትግርኛ ኣጥፊእዋ እዩ ዝብል ዘሎ ንኤርትራ። መሊሱ ከዓ ሓደ ህዝቢ ኢና፣ ይሕዋት ኢና፣ ኤርትራውያና ገለ በቲ ከዓ መሊሱ ከዓ ትግርኛ ከዓ ነማንኤል ምስቶም ሕማቓት እዮም ዝብሎም ዘሎ ኮማንድስን ማሕበር ኣንድነትን እንታይ እዩ ክገብሮም ዘተኣሳስር ዘሎ? እዚ እንታይ ሽሙ ክገብሮም ዘሎ? ኣነ ዝኾነ ይኹን ሰብ ክርድኦ፣ ኣብ ኤርትራ ከም ኮማንድስ ንኾርዓሉ ሰራዊት እዩ። ኮማንድስ ንሓና እዮም። ኮማንድስ ተሰሊፎም ኮማንድስ እዮም ካብ ጀብሃ ንህዝብና፣ ካብ ናይ ጅሃድ፣ ናይ ጀብሃ ጅሃድ ንህዝብና ዘጋለገልዎ ኮማንድስ እዮም። ድሕሪኡ ተሰሊፎም ከዓ ንህዝባዊ ሰራዊት ሓርነት ኤርትራ ዝሃነፅዎ ኮማንድስ እዮም። ኮማንድስ ማለት በዓል ደበሳይ ጊደ፣ በዓል ወድ ዳንኤል፣ በዓል ሚዒተልካ ኪዳነ፣ እዚኦም ኩሎም ንህዝባዊ ሰራዊት ዘሰልጠንዎ ሰባት እዮም። ንዕኦም ብዛዕባኦም እዩ እዚ ኣብ ስደተኛ ኮይኑ ሱዳን ምንባረይ ይሕበን ኩራዕ ዝብል ዘሎ ጀሃድ። እዚ ኮማንድስ ኮማንድስ ዝብለና ዘሎ። እቶም ኮማንድስ ሓራ ኣብ ዘውፅዋ ሃገር ኮይኑስ ጋዜጠኛ ናይ ቴሌቪዥን ኮይኑ መካዶ ገለ ከይደ ዝብል ዘሎ ሲ እዚ ሓንካስ ተኣሽሙ ዘሎ እዚ ኣብ ኣውስትራልያ ኮይኑ ክስታይ ዝኾነ ዘሎ ቀቢላዊ እንዳውሲ ኮማንድስ ብዘውፅዋ ሃገር፣ ኮማንድስ ሓራ ብዘውፅዋ ሃገር ከይዱ እዩ ሰብ ኮይኑ። እምበር ቅድሚኡ ሰብ ኣይነበረን። ኣብ ካርቱም ድርባይ ነይሩ። ኣብ ካርቱም ከዓ ትረፍ ንሱ ንሱዳን ክስታይ ከማን የለን። በቃ ዲግሪ ኣለኒ፣ ኣብ ሱዳን ከም ነይረ፣ ናይ ዓረብ ሊግ ነይረ፣ ገለ ነይረ። ናይ ዓረብ ዲግሪ፣ ናይ ዓረብ ገለ ንፈልጦ ኢና፣ ወላ ሓንቲ ትርጉም የብሉን። ኣብ ዓለም እቲ ዝተሓተ ዲግሪ ዝኾነ ይኹን ነገር ክስታይ ዘይብሉ ናይ ዓረብ ዩኒቨርሲታት እዩ። ናይ ዓረብ ዩኒቨርሲታት ወላ ሓንቲ ክስታይ የብሉን፣ ዝኾነ ክስታይ ገይሩ ይፈልጥን እዩ። ስለዚ እንታይ ዝብለና ዘሎ እንታይ ሽሙ እታ ዝመፅእ ዘላ ግን በቃ እሳ እዚኣ ኮማንድስ ማሕበር ኣንድነት። እቶም ማሕበር ኣንድነት ድማ መብዛሕቶም ምኽንያት ነይርዎም እዩ። ብፍላይ እቶም ህዝቢ ኣብቲ ኣብ ኣርባዓታት ሓምሳታት እዚ ፓን ኣረቢዝም ዝበሃል ነይሩ። ግብፂ ንኤርትራ ናተይ ኢላ ትሓትት ነይራ፣ ናተያ ትሓትት ነይራ። ብዙሕ ካልእ ኣብቲ ጂኦፖለቲክስ ኣሎ። ህግደፍ ድዮም እዞም ናይ ፀጋም ክነግሩና ዘይደልዩ ሓቂ ኣሎ። ኣብቲ ግዜ እቲ ዝነበረ እንታይ ኣሎ ናይ እዚ ናይ ፓን ኣረቢዝም ዝበሃል ነይሩ። ንኤርትራ ግብፂ ሲ ናተያ ኢላ ዓረብ ትሓትት ነይራ። ሕጂ ምስቲ ምስኡ ዝነበረ ምስቲ ገለ ነበረ ምስቲ ናይቲኦም ከኒሻን ካቶሊክ መራሕቲ ባቃ ዝነበረ ብልሽውና ዝበዝሕ እቲ ማሕበር ኣንነት ደገፈ ህዝብና እንታይ ነይርዎ ፍርሒ ባቃ ካብዚኦም ኣስላም ባቃ ምስዚኦም ኦርቶዶክስ ሕሸና ምስዚኦም ኣምሓራ ዝብል ግምት ነይርዎ። እቲ ኣባል ናይ ማሕበር ኣንነት ዝኾነ ካልእ እንታይ ሽሙ ነበረን ኩነታት ምስ ረኣኻ ክስታይ ገይሩ። ናይዚ ግን ናይዚ ሕጂ ቤን ዓምሬ ፍርቀ ቤን ዓምር ገለ ርብዐይ ብሌን ገለ ብርዐይ ጀበርቲ ዝብል ዘሎ እስላማይ ግን ካብ መዓስ እዮም ነይሮም እዮም ብለኩም ዘለኹ። ካብ ራቢጣ እስላሚያ ትሒዞም ራቢጣ እስላሚያ ኩሎም እዚኦም ዝብሎም ዘሎ እስላማዊት ዓረባዊት ሪፓብሊክ ኤርትራ እዮም ክምስርቱ ደልዮም። ድሕሪኡ ጀብሃ እስላማዊት ዓረባዊት ሪፓብሊክ ኤርትራ እዮም ክምስርቱ ደልዮም። ሓረካ እውን እቶም ሓረካ ዝብሎም ዘሎ እሱ እውን ዓረባዊት ኮይና ሃገር ዓረብ ሶሻሊስት ዓረብ እዚ ማሕበራዊት ኤርትራዊት ዓረብ ኮይና ግን ሴርኩላር ኤርትራ ዓረባዊት ሃገር እዮም ክምስርቱ ደልዮም እዮም። ከምዚ በዓል ሲርያ ዒራቅ ነበረቶ ወይ ሱዳን ኣብ ግዜ እቲ ሽዑ ሓረካ ዝመስረተሉ ናይ እቲ ብሓፂሩ እቲ ሓረካ ዝበሃል ሲ ሓደ ቅርንጫፍ ናይ ሱዳን ዴሳዊ ሰልፊ ወይ ኮሚኒስት ፓርቲ ናይ ሱዳን ኣካል ነበረ። እቲ ናይ ሓረካ ቀንዲ መራሕስ ኣባል ናይ ሱዳን ዴሳዊ ሰልፊ ኣባል ነበረ። ስለዚ እቲ ዝብሎ ዘሎ እንታይ እዩ ኣይርድኦን እዩ። ድሕሪኡ መፅዩ ጀብሃ ከም መፅያ ድሕሪኡ እዚኦም ኩሎም ጀሃድ ካብ ብምልኦም እንዳ ዓብደላ ድሪስ ድዩ ገለ ድዩ ህግደፍ እንታይ ኢሉ ድሸሞም ሓምሻይ መስርዕ ኢሉ ድሸሞም ወይ ሓምሻይ መስርዕ እስላም እዮም። እቲኦም እስላም ሲ ነዚ ናህና ሰውራን ንኤርትራ ኣብ ጎኒ ደርጊ ኮይኖም ካብ መጀመርታ ድሕሪኡ ጀብሃ ንሕና ክንወቅዕ ከለና ኩሉ ግዜ ጀብሃ መራሕቲ ጀብሃ ትእዛዝ እንዳሃቡ ኣብ ባሮንቱ ድዩ ሰሜናዊ ምብራቅ ሳሕል ድዩ ኣብ ፍርቂ ለይቲ ድፋዕ ገዲፎሞ ብኮ ከፊቶምሉ እዮም ከይዶምሎም ንህዝባዊ ሰራዊት ገዲፎምሉ ብኮ ከይዱ ደርጊ ብክንደይ ተኣሽሙ ብሰንኪ ጀብሃ ገዲፋቶ ዝኸደ ድፋዓት ክንደይ ተጋዳላይ ተሰዊኡ። ሕጂ እዚ መሓመድ ሸሪፍ ግን እንታይ ክነግረና በቃ ኣብ ሱዳን ኮይኑ ምምሃርሲ በቃ ማዕረ እቲ ድፋዕ እዩ ማዕረ ቃልሲ ይብለና ኣሎ። በቃ እቲ ግንባሩ ንጥይት በቃ ብጥይት ጃላላዕ ነበረስ በቃ ኣብ ካርቱም ኮይኑ እንታይ እቲ ሓጂ ባርዳን ፉል እንዳበልዐ ዝክሳይ ነበሮስ እሱ ማዕረ ቃልሲ ኢልና። ሕጂ ናይ ብሓቂ ንዖም ማዕረ ቃልሲ እዩ ነይሩ ንኩሎም ነዞም ኣስላም ብፍላይ ንጀበርቲ እንታይ ነይሩ ትግርኛ ክስዋእ ክመውት ኩሉ ጠፊኡ ሃገር ከምፃሎም ሰም ከዓ ተማሂሮም ዓዲ ዓረብ እዚ ጋዳፊ ድዩ ኣሳድ ድዩ ሳዳም ብዝሃቦም ስኮላርሽፕ ገይሮም ከዓ መፅኦም ተኾኑ ክመርሑ እዮም ነይሮም። በዓል ሸሪፍ ከምኡ እዮም ኮፍ ኢሎም ነይሮም ኣብ ሱዳን። ኩሎም እዚኦም ሃዲሞም ዘለዉ ሕጂ በዓል ሸንገቦም በዓል እዚኦም ኩሎም ሃዲሞም ዘለዉ ድሕርታ በቃ እታ ነፃነት ምስ መፀት እዮም ኩሎም 90 ኩላ ክሳብ ምስ ኮነት ኩሎም ካብ ሱዳን ካብ ሊብያ ካብ ሲርያ ጥብ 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 ኢሎም መፅኦም በቃ ዋሕዲ ናይ ኣስላም ኣለና ተባሂሉ ኣምባሳደር ሃቦም ሚኒስተራት ግበሮም ዲፕሎማት ግበሮም ኩሎም ከዓ ተገይሮሞ ማለት እዩ። ሕጂ እዚ ሸሪፍ ከዓ ሓደ ካብኦም እዩ። ካብቶም ሽዑ መፅዩ ኮፍ ኢሉ መፅዩ በቃ ነብሱ ከዓ እንታይ ገይሩ ሰርሓ ኣሎ ልዕሊ እቲ ምስ ኣማኑኤል ኣሰና ብዙሕ ፍልልይ ኣለና። ከምዚ ናይ ትሽዓተ ብሄራት ገለ እዩ ዝኣምን ግን ተጋዳላይ እዩ ሓርበኛ እዩ ሙሉእ ዕድሚኡ ካብቶም ቀዳሞት ዘመቲ 83 ምዕራብ ዘሚቶም ሲ ክሳይ ዝገብሩ ሓደ ካብኦም እዩ። ሕጂ እዚ ጀልፋፍ በቃ ኣብ ሱዳን ተደርብዩ እንታይ ሽሙ ነበረ። ሕጂስ በቃ ኣብ ትምህርቲ ነይረ ማዕረ ቃልሲ እየ ትምህርቲ ክብለና እንታይ ሽሙ ናይ ብሓቂ ግን ካብዚ ኩሉ ሓንቲ ዝገረመትኒ ግን እዚ በጀካ እዚ ናይዞም ኮማንደስን እዚኣ እንታይ ሽሙ ዘሎም ሲ ዒጀል ዝበሃል ነይሩ ናይ ራስ ገዝ ቤን ዓምረታ እዩ ዒጀል በቃ ስጋብ 91 91 እዞም ቀቢላ እንዳታት ሓንጎል የብሎምን ዓቕሚ የብሎምን። ብሓፂሩ ደርግስ በቃ እዚ ናዶ ምስ ኣፍረስናያ ገለ ምስ ኣውፅኣስ ራስ ገዝ እባ እዚ ቆላማ ራስ ገዝ ዝብል ምስ ዓሰብ ንዓሰብ ፍሉይ ራስ ገዝ ኢሉ ካብ ኤርትራ ንደንካልያ ካብ ኤርትራ ፈልይዋ። ድሕሪኡ ከዓ ነዚ ናይ ሰምሃር ነዚ ናይ መን ኢኹም ትብሎ ከዓ ናይ መትሓት ኤርትራ ከዓ ራስ ገዝ ኢሉ። ሕጂ ኣብኡ ካብ ሳሆ ዓሊ ሒጎ ዝበሃል ነይሩ ሰብኣይ ኣብ ደቂ መሓሪ ኣብ ትሕቲ ቢንቶ ከምዛ ናይ ጋዳፊ ኣብ ከምኡ ተሓቢኡ ብፆትና ካብኡ ሒዞም ስጉምቲ ወሲዶምሉ ካብዚኦም ዝዓዲ ሕጎ ዝበሃል ሳሆ ማለት እዩ። ናይ ሳሆ ናይ ቀደም ካብቶም ቀንዲ ማሕበር ኣነት ናይ ኣስራተ ካሳ ተኣሽሙ ነይሩ፣ ናይ ስለያን ናይ ገለመለን ነይሩ። መዓት ሰብ ይጥፍኡ ሳሆ እዩ። እዚ ዕጀል ዝበሃል ድማ መራሒ ናይዞም ቤን ዓምረታይ ናይ ራስ ገዝ ሓላፊ ኮይኑ በቃ ናይ ኤርትራ ገለ። ሕጂ ሕሰቦ ፈንቅል ተኮይኑስ ደርጊ ኣብ እግሩ እንዳወፀ ምስ ተስፋይ ገብረ ኪዳን ዝበሃል ናይ ደርጊ ጀነራል ናይ ኤርትራ ኣመሓዳሪ ነበረ፣ ምስኡ ኮይኖም እዮም ዝሰርሑ። ኣብቲ ፀሓይ ዕርበቱ ኣብቲ ገለመለ። ድሕሪኡ እዚ ዕጀል ምስ ራብዓይ ርእሱ ካርቱም ኣትዩ፣ እዚ ሰብኣይ እዚ ቤን ዓምረታይ ካብ ካርቱም ከይድና ኢና ሒዝና ኣምፂና ካብ ኣስመራ ስጉም ተወሲድዎ። ኣርባዕተ ርእሱ ናይ ራስ ገዝ ተባሂሉ። ሕጂ እዚኦም እዮም እቶም ጅሃድ ወዲ ጅሃድ ደቆም ደቂ ደቆም እዮም። ካዚኦም ዓሌት ዓሊ ሕጎ እዞም ሳሆ ሕጂ ኣብ ለንደን ድዮም ኣብ ገለ ዓዘፍዘፍ ዝብሉ ዘለዉ፣ ዋላ እዚኦም ዕጀል ከዓ ዓሌት ናይዚ ናይ ቁርደቲ ናይዚ ሸሪፍ ዝብሎ ዘሎ እቶም ኣቦታተይ ዝኾርዓሎም ሓርበኛታት እዚኦም እዮም ኣቦታቱ። በዓል ዕጀል እዮም ራስ ገዝን ናይ ኣምሓራን ናይ ደርጊ መሳርሒ ወይ ከዓ ናይ ጅሃድ መሳርሒ ክሳይ ዝኾኑ ነይሮም። ግን ኩሎም ኢሊሚኔት ኮይኖም ህግደፍ ንዓኻ ካብ ከምዚ ከማኻ ኣኻኺቡ መፂእኩም ነይርኩም። እግዚኣብሄር መስገን ከዓ ጠፊእኩምና ብኡ ጌርኩም ከዓ ንዘለኣለም ክትጠፍኦም ኣይትምለስዋን ኢኹም። ድሕሪ ሕጂ ከምዚ ንሕና ብረሃፅና ብደምና ዘዘምፀናዮ ነገር መፂኡ ካብ ካርቱም ይሄ ተማሂረ፣ ይሄ ሰርቲፊኬት ኣለኒ፣ ይሄ ዲሞክራሲ ኣሎ ገለገለ የሎ። ዝኾነ ሰብ ክረኽቦ እንተኮይኑ ዋጋ ከፊሉ ጥራይ ዝረኸቦ እምበር ናይ ነፃ ዝበሃል ነገር የለን። ድሕሪ ሕጂ ናይ ነፃ ዝበሃል ነፃነት የለን። ኩሉ ሰብ ግቡኡ በርኪቱ ዋጋ ከፊሉ ጥራይ ዝረክብ። ብፍላይ ከዓ ቀቢላ እንድዩ ኣስላማ የለን ኣብ ቅድሚ ሰይድ ይሃብዎ ከምዚ ግበሩሉ፣ ይሄ ብሄራትና እንድዮም ከምዚ እንድዮም ከምኡ የለን። ድሕሪ ሕጂ በዓል ሸሪፍ ከዓ ከምኡ ኢኹም ረኺብኩም መፂኻ እንዳ ዜና ኣንባቢ ዶ ከምዚ ዶ ገለ ኢልካ ዋላ ከዓ ዝኾነ ሓንጎልካ የብልካን። ኣነ ካብዚ ፅሕፎ ካብ ዝዘራረቡ ክሪኦ ከለኹ ኣዚለ ክፍሉ ከማን እዚ ሕጂ ከምኡ ኢሉ ዝምልሶ ዘሎስ ኣዚለ ክፍሉ ከምኡ ኢሉ ዝኾነ ሓሳብ የብሉን። ይህ ኮማንድስ፣ ይህ ኣሰና ዲክታተር፣ ይህ ከምዚ ገለ ተዘይኮን ዋላ ሓንቲ የብሉን። ካልእ እቲ ተቢዑ ክምልሶ ዘይከኣለ ከዓ እዚ ናይ ኣይሰስ እዩ። እዚ ናይ ኣይሰስ ደቂ ሓቦኻ፣ ኣይሰስ ንዓኻ ደቂ ሓቦኻ እዮም። መሓመድ ሸሪፍ ኣሕዋትካ እዮም። እዚ ናይ ኤርትራ እስላማይ ቤን ዓምር ድዩ ብሌን፣ ናይ ብሌን ኣስላማይ ድዩ፣ ናይ ሳሆ እስላማይ ድዩ፣ ናይ ጀበርቲ እስላማይ ድዩ፣ ኣብ ኣይሲስ ሰብ ዘይለኣኸት ብሄር ናይ ኤርትራ የላን። ኩሎም ኣስላም ኣብ ኤርትራ ኣብ ኣይሲስ ውክልና ኣለዎም። ናይ ኤርትራ ቀቢላን እንዳን ኣብ ኣይሲስ፣ ኣብ ኣልቃዒዳ፣ ኣብ ኣፍጋኒስታን ከይዶም ኣሽሓት ተዋጊኦም። ካብ ኣብ ኤርትራ ንኤርትራ ኢሎም ናፅነት ኤርትራ ኢሎም ተሰውኡ እስላም ናይ ኤርትራ ኣብ ናይ እስራኤል ፍልስጤም ኩናት፣ ኣብ ናይ ኣፍጋኒስታን ኩናት፣ ኣብ ናይ ዒራቅ ኩናት፣ ኣብ ናይ ሲርያ ኩናት፣ ኣብ ናይ ሊብያ ኩናት እተሰውኡ ይበዝሑ። እዚ ናህና ኣሕዋትና ኣብ ሊብያ ድዩ ኣብ ሲናይ ድዩ ኣብ ገለ ኩሎም ዝሓርዱ መብዛሕቶም ናይ ኤርትራ እስላም እዮም። ኤርትራውያን ኣስላም እዮም ኣብ ሊብያ ናብላኻ ንዓኻ ደቂ ሓቦኻ ከይዶም ዝሓርዱ ዘለዉ። ሕጂ ንስኻ ግን ተመሊስካ ንዓና ንኤርትራ ንዓና ትብለልካ። ንሕና እንታይ ሽሙ ትገብሮ ኣለኻ? ንስኻ ደቂ ሓቦኻ ንስኻ ንዖም ብዛዕባኦም ኣይትዛረብን ኢኻ። ብዛዕባ ኮማንድስ፣ ብዛዕባ ማሕበር ኣንነት ግን እንታይ ትገብር ትውዕል ኣሎ? ኩሉ ክዛረብ ገለ ይውዕል ኣሎ። ብኣይሲስ ተዛረቡ። ኣይሲስ ማለት ናይ ኤርትራ እስላም እዮም። ናይ ኤርትራ እስላም ውክልና ኣለዎም። ንሪኦም ኣለና። ተተረዲኦም ኣብ ለንደን ድዮም ኣብ ኣሜሪካ ሓዘን ኮፍ ብለዉ ሰብ ወድና ንዲን እዩ ሞይቱ፣ ወድና ንሃይማኖትና ሞይቱ ኢሎም ሓዘን ገብሩሉ። ከም ሞሻሂድ ዋላ እዚ ከም ስውእ ተቆፂሩ እንታይ ትገብሩ ኣለኹም ሕጂ? ሕጂ ንዓና እንተኣሽሙ እዚ ናይዚኣቶም ሓሶት ምትላል ናይዚኦም ኣስላም ናይ ብሓቂ እዩ ክስታ ኮይኑ። ስለዚ ንሕና ድሕሪ ሕጂ የለን ከምዚ ናይ ዓሊ ሒጎን ዕጀልን ቅድሚ ሕጂ ኣብ ደቀ ምሓረብ ትሕቲ ቢንቶ ተሒዝናያ ንዓሊ ሒጎ፣ ንዕጀል ኣብ ካርቱም ከይድና ሒዝና ተመሊስናያ ምስ ራብዓይ ርእሱ ኣምፂና ርእሱ ቆሪፅናያ ከምቲ ርእሱ ርእስና ዝቆርፀና ነበረ። ንሕጂ እውን ከምኡ ክስታይ ክኸውን ኣይከውን። ድሕሪ ሕጂ ደም ናይ ትግርኛ፣ ህይወት ናይ ትግርኛ ቀሊል ዋጋ ኣየኽፍልን እዩ፣ ዋጋ ከፍል እዩ። ንሕና ከም ቀደምና እንታይ ኣለና ኣብ ቦታና ኣለና። ንዓና ከፀልም፣ ንዓና ክቐትል፣ ንዓና ከጥፍእ ዝመፀ ንሕና ኢድና ማይ ዓሞኸን ማይ ዓሞኸን ነይሩና ቅድሚ ሕጂ እውን ክህልወና። ስለዚ እዚ እንተኣሽሙ ክስታይ ግበሩ። እቲኣ ካልእ እንታይ ክዛረበላ ደልየ፣ እዚ ሳሆስ ሕጊ እንዳባ ኣውፂኦም ኢለ ከዓ ኣብ ፌስቡክ የርእዮ። ሳሆስ ሕጊ እንዳባ ኣውፂኦም። ሕጂ ኣነ ዝገርመኒ ኣስላማይ ሲ ካብ መዓስ እዩ ኣስላማይ ኮይኑ፣ ኣስላማይ ኮይኑስ ካብ ሸሪዓ ወፂኣ ካልእ ሕጊ ዝገብር ኣበየናይ ዓለም እዩ? ሕጂ ሴኩላር ተኮይኑ፣ ኔሽን ስቴት ተኮይኑ፣ በቃ ንኣብነት ሞሮኮን ኣልጀርያን ክልተ ሃገራት ድየን ገለ ኣብ ምስልምና ዘይተመርኮሰ ሕጊ ዘለወን ሃገራት ኣለዋ። ሞሮኮን እንተዘይተገይረ ኣልጀርያን፣ ካልኦት ኩለን ሃገራት ናተን ሕጊ ዋላ ሸሪዓ ይኮን ቤዝድ ኣብ ቁርኣን እዩ፣ ኣብ ሸሪዓ እዩ። ማለት ሸሪዓ እንታይ መሰረት ዝገበረ እዩ። ሕጂ ኸ ሳሆ እንታይ እዮም ሕጊ ገይሮም? ሓደ ንሱ እዩ። ካልኣይ ሳሆ ዝበሃል ብሄር ከሎ ድዩ? ሳሆ ዝበሃል ብብሄር ደረጃ ሎያልቲ ዝፈጠረ ሳሆ እንታይ እዩ? እንዳው ሕብረተሰብ ሳሆ ዝበሃል ብሄር የለን። ዝተፈላለዩ ዓሳውርታት ትማሊ ስጋብ 91 ስጋብ 95 ህግደፍ ኣሲሩ ኣሲሩ እዩ ነቶም ዓሳውርታ ሳሆኹም ካልእ ሳሆኹም እምበር ዓሳውርታ ዝበሃል ብሄር የለን። ንባዕሉ ኣብቲ ሳሆ ሳሆ ብሄር ዝብል ኣብ ውሽጢ ሳሆ ስምምዕ የለን። ሕጂ ሳሆ ከም ዘለዉ ግን ምስ ትግርኛ ክወዳደሩ እንታይ ገይሮም? ሕጊ እንዳባ ፅሒፍና ኢሎም። መዓት ፅሒፎም ምኾኑ ምናልባት ለቀነ 6 ወርሒ ወይ ብዛ ዓመት ፅሒፎም ዝኾኑ እቲ ሕጊ ኣደነው እቲ ሕጊ የንበብክዎን፣ ግን ሳሆ ሕጊ የብሉን። ካልኣይ ሳሆ ካ ፅሕፈት የብሉን፣ ናቱ ፊደል የብሉን። ሳሆ ፊደል የብሉን። ሕጊ ኮላ ጁሪስዲክሽን ዝበሃል ኣሎ፣ ቦታ ኣለዎ፣ ሎኬሽን ኣለዎ። እቲ ሕጊ ኣፕላይ ዝገብረሉ፣ እቲ ሕጊ ኣፕላይ ዝገብረሉ ንኣብነት ሕጊ ተከለ ዓገባ ኣብ ተከለ ዓገባ ጥራይ ካርታ ኣለዋ፣ ተከለ ዓገባ መሬት ኣለዋ፣ ካርታ ኣለዋ። ኣብዛ እዚ ሕጊ እዚ ኣብዚኣ ኣፕላይ ይገብር፣ ኣብዚኣ መሬት እዚኣ ይሰርሕ። ናይ ኣሜሪካ ሕጊ ኣብ ኣሜሪካ ሰርሕ፣ ናይ ካሊፎርኒያ ሕጊ ብካሊፎርኒያ ሰርሕ፣ ናይ ኒውዮርክ ሕጊ ብኒውዮርክ ሰርሕ። ሕጂ እዚ ናይ ሳሆ ሕጊ እዚኦም ደቂ እቲ ከባቢ ዘለኹም ትግርኛ ኣበይ እዩ እዚ ናይ ሳሆ ሕጊ ኣፕላይ ዝገብር ኢልኩም ሕተቱ። እቲኦም ሓደ ናይ ኣኮሎ ግዛይ ሕጊ ኣለና ትብሉ ነበርኩም፣ ሕጂ ሕተትዎም ነዚኦም ናይ ሳሆ ሕጊ ኣለና ብልኹም ኣለዉ። ሕጂ ኣብታ መሬት ኣኮሎ ግዛይስ ኣየናይ ሕጊ እዩ ዝሰርሕ? ሕጊ ናይ ሳሆ ድዩ ሕጊ ናይ ኣኮሎ ግዛይ? እቶም ኣኮሎ ግዛይ እንዳባ ሕጊ ኢና ክንመልስ ትብሉ ዘለኹም ሕጂ ንህለዉ ኣየናይ ሕጊ እዩ ዝሰርሕ? እዚ ናይ ሳሆ ሕጊ ድዩ? እቲ ተኣሽሙስ መን እዩ? ኣብ ሓደ መሬት ክልተ ሕጊ የለን። ኣየናይ እቲ ላዕለዋይ እዩ ሕጊ ዘለዎ? ሕጂ ዝኾነ ይኹን ሰብ ነዚ ኣይመልስ። እቲኦም ብፍላይ እቲኦም ንሕና ሕጊ እንዳባ ኢና ናህና ክንመልስ ትብሉ ዘለኹም ስንህለኹም ሳሆ ካ እንታይ ብልኹም ኣለዉ? ናህና ሕጊ ኣለና ሕጊ ገለ ኢሎም ፅሒፎም እንታይ ገብሩ? ናይ ብሕሶት ሕጊ ይኹን ገለ ይኹን ብድህኹም ኣለዉ። ሕጂ ንዓና ግልፂ ናይ ሳሆ ሕጊ የለን። ኣብዛ ናህና ኣብዛ መሬት እዚኣ ሕጊ እንዳባ ናይ ትግርኛ ሕጊ ኣሎ። ናይ ሸሓት ዓመታት ብናይ ሕጊ ናይ ትግርኛ ደኣ እምበር ብሕጊ ናይ ሳሆ ተመሓዲሩ ዝፈልጥ ሰብ ኣብ ኤርትራ የለን። ምናልባት ኣብ ገዝኡ በይኑ ተደልዩ ብሕጊ ሸሪዓ ኣመሓደር ተደልዩ ድላይ ይግበር፣ ናቱ ጉዳይ እዩ። ኣብቲ ሃገር ግን እቲ ላዕላዊ ሕጊ ኣብቲ ሕጊ እንዳባ ግን እዚ ሕጊ እንዳባ ናይ ትግርኛ ደኣ እምበር ካልእ ሕጊ የለን። ሕጂ ንህለ ሳሆ ሕጊ ፅሒፈ ብለኩም ኣሎ። እቲ ጁሪስዲክሽን ናቱ ኸ ኣበዩ? ኣብታ ዝብሏ ዘለዉ ሰንዓፈ፣ ዓዲ ቀይሕ ብሕጊ ሳሆ እዩ ዝመሓደር ብለኩም ኣሎ። ብሕጊ ሸሪዓ እዩ ማለት እዩ። በቃ ኣብ ዓዲ ቀይሕ እንታይ ሽሙ የለን ድሕር ሕጂ እዚ መስተ የለን፣ ስልጣን ሒዞም ዳባር የለን፣ ጓል ስረ ገይራ ክትከይድ የብላን፣ ኢድ ንኢድ ክትሓሓዙ የብሎምን። ብየማን ዝሰረቀ ሰብ የማነ ኢዱ ቁረፅ እዩ፣ ብፀጋም ዝቆረፀ ብፀጋመይቲ ኢዱ ቁረፅ እዩ፣ ብኩርማጅ ቅጥቀጥ እዩ። ካብ ሰብኣያ ችት ዝገበረ ከዓ ብእምኒ ክትቀተል እያ። ናይ ሳሆ ሕጊ እሱ፣ ናይ ኣስላማይ ሕጊ እሱ እዩ። እሱ ክትግበር እዩ። ስለዚ ሃየ እስኪ ገለ በሉ፣ እዚ ክንሰምዖም ኢና ማለት እዩ። ስለዚ ናይ ብሓቂ ዝገርም እዩ። ናይዚ ናይ ሳሆ ሕጊ እንዳባ ኢልካ ምውፅኡ ናይ ብሓቂ ሰሚዐ ኣይፈልጥን እየ። እንዳው ሕብረተሰብ ሕጊ የብሉን፣ ፅሑፍ ሕጊ የለን። ምክንያቱ ፅሕፈት ዘይብሉ ሰብ ከመይ ገይሩ ክፅሕፍ? ሳሆ ፅሒፉ ይፈልጥን እዩ። ዋላ ሶማልያ፣ ካብ ሶማልያ እዚ ናይ ላቲን ብ1975 እዮም ክፅሕፉ ጀሚሮም ኩሎም ሃገራት። ሳሆ ካ ሕጂ ናብ ድሕሪ ነፃነት እዩ በቃ ፅሕፈት ናይ ላቲን ተገይሩ፣ ፅሕፈት ተገይሩሎ እምበር ሳሆ ዝፅሓፍ ቋንቋ የብሎም፣ ፅሕፈት ናቱ የብሉ፣ ፊደል የብሉ። ሕጂ ካብ መዓስ እዩ ሳሆ ፅሕፈት ዘይብሉስ ፅሑፍ ሕጊ ቅድሚ 100 ዓመት 200 ዓመት ክህልዎ ትረፍ ፅሕፈት ዓዲ ከማን የብሉን ሳሆ። ዓዲ ሲ በቃ ሕጂ ናይ ትግርኛ ዓድታት መፂኡ ኮፍ ዝብል እምበር ሰብ ክሳግም እዩ በቃ። ሰብ ክሳግም ጤል ሒዙ ግመል ሒዙ ፍቆዶ በረኻ ኮለ ዝብል ህዝቢ እዩ። ስለዚ ኣብኣ እንተ ኣሽሙ ክስታይ ናይ ብሓቂ ክስታይ ክንገብራ ተተሓሳስብ እየ ዝብለኩም ዘለኹ። በጀኮ ካብዚ ናይ እስላም ከይወፃና ድማ እዚ ጓል ዓሊ ዓብዱ፣ ዓሊ ዓብዱ እዚ ናይ ዜና ሚኒስተር ነበረ። ስያም እንተዘይተጋግየ ስያም ትበሃል ጓል መበል ሓምሻይ ዓመት ካብ ትእሰር ኢሎም ኣብዚ ፌስቡክ መዓት ካምፔን ገብረላ ኣለዉ። ሕጂ ዓሊ ዓብዱ መዓት ደቂ ኣንስትዮ ናይ ትግርኛ ሬፕ ዝገበረ እዩ፣ ዝዓመፀ እዩ። መዓት ኣዋልድ ዘታለለ፣ መዓት ሰብ ዘጥፈየ፣ ንመዓት ኣዋልድ ንኣሽቱ ኣዋልድ ከዓ ዘዘኽተመ ናይ ኩናት ገበነኛ እዩ። ስለዚ ሰብዚስ መዓት ደሳቀየ። ሕጂ ከዓ ተሓቢኡ ኣብ ኣውስትራልያ ዕቑባ ሓቲቱ ነብሰይ ክቐትል እየ፣ ናይ ነብሰይ ምቕታል ክስተይ ኣለኒ ገለ ኢሉ ተሓቢኡ ዝነብር ፍሉጥ ናይ ጀበርቲ ተኣሽሙ፣ ናይ ጀበርቲ ናሽናሊስት እዩ። ሕጂ ጓሉ ንዑ ተኣሲራ ኢሎም እቶም ጀበርቲ ከይሓፈሩ በቃ ንዓ ብዛዕባ ዛረቡ ኣለዉ። እቲ ኣቦኣ ዝዓመፀን ኣቦኣ ዘዘኽተመን ኣቦኣ ክሳይ ዝገበረን ደቂ ትግርኛ ከ መን እዩ ክዝክረን? መን እዩ ከ ንዐን ክጣበቐለን? ሕጂ ወይ ደቂ ትግርኛ ዋጋ ዘይብለን ኮይነን፣ ደቂ ጀበርቲ እንታይ ኮይነን እየን ሕጂ ዝግበር ዘሎ? በቃ ህግደፍ ኣሲርዋ ተባሂሉ፣ ጓል ዓሊ ዓብዱ ሒዝዋ ተባሂሉ፣ እዚ ኩሉ ዋጭዋጭ ይመፅእ ኣሎ። ናይ ኣሜሪካ ፓስፖርት ኣለዋ፣ ገለ ኣለዋ። ሕጂ እሱ እዩ ክነግረኩም፣ እቶም ኩሎም እቶም ኣስላም ረእይዎም። ኣንስቶም ኣሜሪካ ከይደን ኣውሮጳ ከይደን ሓሓርሳ ነይረን። በዓል ዓሊ ዓብዱ መታን ኣሜሪካ ተወሊደን እንታይ ክኾና እየን? ዜግነት ናይ ኣሜሪካ ክህልወን እዩ። ሕጂ ከምኡ እዩ ነይሩ። እዚኣ ኸዓ ከምኡ እያ። ሰበይቱ ኣሜሪካ ከይዳ ገለ ከይዳ ትሓርሰን ነይራ። ሕጂ እንታይ እታ ትመፅእ ዘላ? ንሕና እቲ ህግደፍ ንምንታይ ኣሲርዋ? ኣደ ነው ናቲ ጉዳይ እዩ። ኣነ ወላ ሓንቲ ዝፈልጦ ነገር የለን። እንታይ ኣሽሙ ይኮነን እቲ ነገር። ግን እቲ ንዓይ ዘገድሰኒ ግን እቲኦም ሕጂ ብጓል ዓሊ ዓብዱ ተኣሲራ ኢሎም ዝዛረቡ ዘለዉ፣ ዝፅሕፉ ዘለዉ ጀበርቲ ግን እቲ ግዳያት ናይ ዓሊ ዓብዱ፣ ግዳይ ናይ ጀበርቲ ዝኾና ናይ ትግርኛ ኣዋልድ ግን እንታይ ይገብሩለን እዮም? ኣይዛረቡለን እዮም። ንዐን እንታይ ኣይኮናን፣ ከምዚ ሰብ ኣይኮናን። ናይ ትግርኛ ጓል እንታይ እያ? ነስላማ በቃ ወላ ሓንቲ ኣይኮነትን። እታ ናይ ኣስላም ግን እንታይ እያ? ክብርቲ እያ። ስለዚ ኣብዚኣ ክብላ ነዚኦም ትግርኛ ኣስተውዕሉ፣ እንታይ ይግበር ኣሎ? ነዘን ናይ ጀበርቲ ናይ ኣስላማይ ዶ፣ ናይ ኣስላማይ ታሪክ፣ ናይ ጀበርቲ ታሪክ፣ ናይ ገለ ደቂ ኣንስትዮ ዶ ከምዚ ክቡር፣ እቲ ናይ ትግርኛ ግን ባዕሉ። ስለዚ እቲ ሕጊ ንኩሉ ማዕረ ኣፕላይ ክገብር ኣለዎ፣ ንኩሉ ማዕረ ክብፅሕ ኣለዎ። ብከምዚ ግን ወይ እቲ ፍትሒ ኢና ንደናገፅ ኢና ዝብሉካ፣ ንኩሉ ማዕረ ተትደናገፅሉ ፅቡቅ ነይሩ። እቲ ፀገም ግን በቃ ጓል ዓብዱ ሓምሻይ ምስ ርዕሲ እባ 5 ዓመት ተኣሲራ። እዚኦም ኩለን ኣስላም ዝፃወቱለን፣ እዞም ኩለን ኣስላም ዝሕረዳ ዘለዋ ናይ ትግርኛ ከ እንታይ እዮም ኮይነን? መን ኢኸ ክዝክረና? እዞም ኩለን ዝዕመፃ ዘለዋ በስላም፣ እዚኦም ኩለን ዓሊ ዓብዱ ብዝገበሮ ነገር ተዓመፃ ኣዋልድ፣ ወይ እሱ ዝዓመፀን ወይ ኣሕዋቱ ዝዓመፅወን ሲ፣ ወይ ከዓ እቲ ፒዶፋይል ሓወቡ እዚ ጆሃር፣ ሳልሕ ጆሃር ናይ ዓዋተ ዝዓመፃ ጓል ከ፣ እታ ጓል 13 14 ዓመት ኣብ ጀብሃ ኮይኑ ዝዓመፀን ኣዋልድ ከ እሰን ከ መን እዩ ክዝክረን? መን እዩ ክዝክረን? እቲ ጆሃር ሕጂ ብድሕሪት ኮይኑ ነዚ ካምፔን ዝገብር ዘሎ ሳልሕ ጆሃር ዝዓመፀን ዝዋረደን ትግርኛ ከ ኣብ ጀብሃ ድዩ ገለ ስልጣን ሒዙ ክሳይ ዝገበረን ከ መን እዩ ክዝክረን ንዐን? ሕጂ እሱ እዩ ክነግረኩም፣ እቲ ሂፖክረሲ ርእይዎኹም። በቃ ኣብ ናቶም ክበፅሐሉ ናቶም ኣዋልድ እንታይ እዮም እዩ ይብሉ። ኣብቲ ናይ ካልእ ሰብ መፂኡ ግን እንታይ ይኮናን? በቃ ናይ ትግርኛ ገለ ተኮይነን ግን እንታይ እቲ ዘሕዝን ግን ነተን ናይ ትግርኛ ኣዋልድ ኣብ ከምዚ ዓይነት ሕስረትን ውርደትን ዝሸጠን ግን እቲ ትግርኛ እዩ። እቲ ናይ ትግርኛ ናይ ፀጋም በቃ ማዕርነት ሓድነት ዶ ናይ ገለገለ ዝመፅእ ኣዋልድና ተደርቤን ኣዋልድ ጀበርቲ ኣዋልድ ኣስላም ከዓ እንታይ ዝኾናሉ መፅኡ። እዚ ነገር እዚ ከብቅዕ ኣለዎ። በዓል ሳልሕ ጆሃር እንታይ ሽሙ ዝገብሩሉ ግዜ በቂዑ። እንተ ሳሃም ተኣሲራ ትተኣሰር። ከም ህዝባ፣ ካብ ህዝባ ፍሉይ ነገር የብላን። እሳ ደሓን ተኣሲራ ኣብ ናይ ህግደፍ ቤት ማእሰርቲ ኣላ። እተን ናይ ትግርኛ ኣዋልድ ግን በስላም ብጀበርቲ ኣብ ሊብያ ድዩ ኣብ ሱዳን ድዩ ኣብ ግብፂ ድዩ ይዕመፃ፣ ይቅተላ፣ ይቕጥቀጣ። ኣዝዩ ዘስካሕክሕ ግፍዒ ካብ ልዕሊአን ይፍፀም ኣሎ። ስለዚ ካብኡ ክስታይ ስለ ዘሎ ወላ ሓንቲ ተኣሽሙ ይብሉ። ስለዚ ኣብኡ ንሕና ናይ ሞራል ክስታይ የብልና። ነቲ ሂፖክረሲ ግን እሶም ከዓ ነቲኦም እሰን ዝገበሮም ከዓ ይዘክርዎን ኢና ንብል ዘለና። ካልእ ምስኣ ተታሒዛ እዚ ናይ ኢስታንቡል ፌስቲቫል፣ ኣብ ናይ ኢስታንቡል ናይ ኣስላም ፌስቲቫል ኣብ ሓምለ ዝግበር ዝመ ዘሎ ጁላይ ኣብ ኢስታንቡል ተርኪ ዝግበር ይቕፅል ኣሎ። ሓደ ኪሮስ ኣስፋሃ እዚ ደራፋይ ኣዲስ ኣበባ ዘሎ ኣብኡ ክሳተፍ እየ፣ ህዝቢ ኤርትራ ኣብኡ ክሳተፍ ብሓባር ከነብዕሎ ገለ ኢሉ ከዓ መዓት ኣብ ፌስቡክ ከዓ ዝርጋሕ ኣሎ። ሕጂ ኪሮስ ኣስፋሃ ቁሩብ ኩነታቱ እንዳሰከፈኒ እዩ ዝኸይድ ዘሎ። እንታይ እቲ ናቱ ኢንቴንሽን? እሱ ከም ዝቀራርቡ ብዛዕባ ናይ ህዝቢ ትግርኛ ከም ዝሓሊ፣ እዚ ኣብ ህዝብና ዝወርድ ዘሎ ግፍዒ ከም ዘተሓሳስቦን ገለን እዩ ገለ ዝገብር ዘሎ። ሕጂ ኸዓ ከምኡ ኢሉ መዓት ዘረባ ኣብ ሬድዮ ወጋሕታ ለይትን ቀትርን ዝዛረብ ነይሩ። ሕጂ ኸዓ ኣዋልድና ምስ ዝሸይጥ ምስ ወዲ ኢብራሂም ቶቲን ኣዋልድና ኣብ ዱባይ ክንደይ ኣዋልድ ዘጋፍዐን ዝሸጠን ሰብ ከዓ ምስኡ ክሰርሕ እየ፣ እሱ ናይ ኤርትራ ፌስቲቫል ከማዕብሎ እዩ ኢሉ ኸዓ ዓዲ ኣስላም ከይዱ ኸዓ ዓዲ ተርኪ ከይዱ ኸዓ እንታይ ክገብር የብለና ኣሎ ሕጂ ኪሮስ ኣስፋሃ። ሕጂ ናይ ብሓቂ ኪሮስ ኣስፋሃ እንተ ናይ ገንዘብ ኮይኑ እንተ ናይዛ ከብዱ ጥራይ ኮይና ተገድሶ ኣብዛ ናይ ሴርያ ናይዚ ወዲ ኢብራሂም ቶቲን ኣብ ደም ናይዘን ትግርኛ ተዓመፃን ተደርበያን ተጨፍጨፋን ኣብ ዱባይ ድዩ ኣብ ኩሉ መፃወቲ ናይዚ እስላማይ እዚ ዝኾና ኣዋልድ ኮይኑ ተክስታ ክገብር ኮይኑ ፅቡቕ። ናቱ መልክዕ ናቱ ልክዕ እንተ ኣሽሙ ኪሮስ ኣስፋሃ ይንገረና። እንተ እሱ ከይድዋ ኸዓ ንሕና ኸዓ ኩሉ ግዜ ኸዓ እንታይ ክንገብሮ ኢና? ምስኡ እዩ ክተኣሳሰር። ኪሮስ ኣስፋሃ እንተ ከይዱ ኣብዛ ተርኪ ኣብዚ ወዲ ቶቲል እዚ ነዘን ኣዋልድና ዝሸጠ ዝለወጠ ናይ ኣዋልድ ትግርኛ ድላይ ተፃወተለን ሰብ ሃዲሙ ኣብ ዓዲ እስላም ኣብ ናይ ሓደ ናይ ሙስሊም ብራደርሁድ ኣብ ናይ ኣኽዋን ሙስሊምን ሃገር ተዓቂቡ ተሓቢኡ ዘሎ እስላማዊ ወዲ ቶቲል ኣቦኡ ከዓ ብከምኡ ገበን ኣብ ኤርትራ ተኣሲሩ ዘሎ ብናይ ጅሃድ ምስ ጅሃድ ክሰርሕ ተደልዩ ኪሮስ ኣስፍሃ ኦኬ፣ ፅቡቅ። ኦልሬዲ ንሪኦ ኣለና እንታይ ይገብር ኣሎ ኣብ ኢትዮጵያ፣ እንታይ ይግበር ኣሎ ንሪኦ ኣለና። ናይ ጅሃድ ውድባት ናይ ጅሃድ ናይ እስላም ግልምልም ውሃድ እዩ። ብህወሓት ተመሪሖም ብህወሓት ተኣልዮም ብዙሕ ነገር እዩ ዝስራሕ ዘሎ። ሕጂ ንሪኦ ኣለና። ንጅሃድ ሓደ ግንባር ክትፈጥረሎም ንእስላም ሓደ ግንባር ፈጢርካ ኣንፃር ትግርኛ ከተዕጥቆም ገለ ትግርኛኻ ምጥቃም እዚ ለይትን ቀትርን ስራሓሉ። እዚ ቀፂሉ ግን እዛ ናይ ኪሮስ ኣስፍሃ ቅፅላ እንተኮይኑ ኪሮስ ኣስፍሃ ተሓሰበላ ይሕሾ። እዚኣ ነገር ተሓሲቡ ተቋሪፅዋ ፅቡቅ። ከምዚም ኩሎም ናሕና ኣርቲስት ክብሪ ዝግብኦም ኩሎም ኣርቲስት ካብ ፍፁም ዘሚካኤል ኣትሒዝካ ድዩ ተፈኖ ድዩ ኩሎም ኣቋሪፆሞ ዘለዉ እዚ ከዓ ከቋርፃ ብክብረት ንሓቶ ኪሮስ ኣስፍሃ እንተከይድዋ ግን ወላ ሓንቲ ሽሙ ንዘለኣለም ምስ መን ከም ዝተሓሓዝ ክፈልጥ ኣለዎ። ምስዚኣ ናይ ጅሃድ ስራሕ ምስዚኦም ናይ እስላም መሳርሒ ምስ ወተቱ ኢለ። ስለዚ እንተቋረፅካያ ፅቡቅ፣ እንተከይደልካ ግን ከይድ ኪሮስ ኣስፍሃ ናትካ ጉዳይ እዩ። ወላ ሓንቲ ንሕና ከዓ ንሕና ጉዳይ እስኻ ነፃኻ ድላይካ ክሰርሕ ንሕና ከዓ ነፃ ኢና ኣንፃርካ ድላይካ ክትብል ንመሰልና ደው ኢልና ኣብ ናይ መሰል ኣሕዋትናን ክብረት ኣሕዋትናን ክንከላኸልካ መሰል ከም ዘለና ጥራይ ኣይተስሓትካ እዚ ኪሮስ ኣስፍሃ። ስለዚ እሰያ እታ ኣሽሙ ክብለካ ደሊ። ስለዚ እዚኣ ናብዚ ነራ ካልእ እንታይ ክብለኩም ደለ መንግስቲ ኢትዮጵያ ኣድጊ ስጋ ኣድጊ ሓሪዱ ሰደድ ስጋ ኣድጊ ሰደድ ክገብር ይጅምር ኣሎ። ሕጂ ኣርከበ ዕቑባይ እንታይ ነይሩ? ፋብሪካታት ሰሪሑ ኢንዳስትሪያል ፓርክ ገይሩ ክዳውንቲ፣ ጫማ፣ በቃ ኣደነው ቴሌቪዥን፣ ኮምፒውተር ኤክስፖርት ሰደድ ክገብር ኢና ተፀቢንያ እምበረ ኣድጊ ሓሪዱ ስጋ ኣድጊ ኣድጊ ወዲኡ በቃ ኤክስፖርት ክገብር ኣይተፀበናየን። ሕጂ ረእይዎኹም እቲ ጥፈሻ ረእይዎኹም በቃ 40 50 ዓመት እንታይ እዮም ገይሮም? ቡን እዚኣ ቡኖም ነታ ቡን ከማን ከይተቐልወት እዮም ኤክስፖርት ዝገብርዋ። እዚ ቡን ከይተቐልወት እያ ቡን ዝገብርዋ። እዚ ካልኻ እንታይ ስጋ ናይ ከብቲ ይገብሩ ነይሮም። ግመል ብሂወተን በዓል ሃገራት ስዑድያ ይገብሩ ነይሮም። እዚ ካልኻ እዚ ኣብ ሕሞራ ዘሎ እዚ ሰሊጥ ዘይቲ ኤክስፖርት ይገብሩ ነይሮም። ወርቂ ከም ኤርትራ ትገብሩ ዘሎ ይገብሩ ነይሮም። ሕጂ እተን ሮ ማተርያል እየን ፕሮሰስ ከይኮነ እየን ዝኸዳ ነይረን። ብሓፂሩ ኢትዮጵያስ ካብ ትፍጠር ኢትዮጵያ መስሪሓ ወይ ማኒፋክቸር ኣፍርያ ትሸጦ ዓብዪ ኤክስፖርት የብላ። ኣደነው ናይ ክዳውንቲ ድዩ ናይ ገለመለሲ መጨረሻ ዝረኣኽዎስ ኣብ ዓመት ከባቢ ናይ ካብ 300 ድዩ 300 ገለ ሚልዮን ዶላር ጥራይ ኤክስፖርት ትገብር ክዳውንቲ ድዩ ገለመለ። ሕጂ ምስቲ ብዝሒ ህዝቢ ምስቲ ግዝፊ ምስቲ ተወፍሮ ነገራት እዚ ተረኣይካ ከዓ እንታይ ሽሙ እዩ። ምክንያቱ ኢትዮጵያ ኣብ ዓመት ስጋብ ናይ 20 ቢልዮን ዶላር ኣቑሑን መድሃኒትን ነዳድን ዝተፈላለየ ነገር እያ ትእቱ። ሕጂ ትእትዎን ተውፅኦን ርክብ የብሉን። እቲ ትሸጦ ንእሽተይ ከባቢ 3 ቢልዮን እዩ 2 ቢልዮን እዩ። እቲ ትእትዎ ከዓ በቃ ናቱ ክንደይ ተዓፃፀፈ። ሕጂ እንታይ ይኾን ኣሎ? እንተ ትሸጦን ትዕድጎን ዘይረክብ ኮይኑ እቲ ናይ ወፃኢ ሸርፊ እንታይ ይኾነካ ማለት እዩ። ሕጂ ኢትዮጵያ እዚ ናይ ወፃኢ ሸርፊ ብጣዕሚ ደሳቅ እያ ዘሎ። ሕጂ ዜሮም ዜሮም ኣብ ምንታይ ኣትዮም ማለት እዩ? ዓዲ ክርስትያን እያ፣ ዓዲ ከምዚ፣ ዓዲ ገለ ባህሊ ናይ ጥንቲ ኣለኒ ገለ ትብል ነበረት። ሕጂ ሃገር ኣብ ምንታይ ኣትያ? ኣድጊ ሸጥካ፣ ኣድጊ ሓሪድካ፣ ኣድጊ ንቪየትናም ኤክስፖርት ገብራ፣ ኣድጊ በቃ ኣድጊ እቲ ቆርበቱ ከዓ ቆርበት ኣድጊ ከዓ ንቻይና ሰዶ ማለት እዩ። ሕጂ ኣብ ከምዚ እዩ ኣትዩ። ስለዚ ናይ ብሓቂ እዩ ዘሕዝን። ምክንያቱ ኣብዚ ርእየ እዚኦም ኣስላም ሪኢኹም ኣለኹም ኣስላም እዞም ባንግላዴሽ ፓኪስታኒ ኣብ ለንደን ዘለዉ ኩሎም ቤት ምግቢ ከፊቶም ኣልኮል እዮም ዝሸጡ። በቃ ጨሓም ናይ ሸገሩ ግን መለ ዊስኪ ክዕቅነልካ፣ እዚ ዊስኪ ዕቅነልካ፣ ቢራ ከፍተልካ፣ እንዳ ኩሉ እንዳ ፓኪስታን እንዳ ባንግላዴሽ ሬስቶራንት ክትከዱ ከለዎም ተሪኹም ናይ ብሓቂ ዝገርመካ። ስለዚ እቲ ሂፖክረሲ ኣሎ። ሕጂ እውን ከምኡ እዩ ኣብቲ ናይ ኢትዮጵያ። እቲኦም ኣድጊ ዝሓርዱ ዘለውስ እንታዎት እዮም? ኣስላም ድዮም ክርስትያን እዮም? ሕጂ ኣብቲ ናይ ኢትዮጵያ እንዳ ስጋሲ ዝሓርዱ ዘለዉ ኣብ ስእሊ ምስ ረኣኹዎም ኣነ ገሪሙኒ። ሕጂ ንባዕሉ ክሳይ ከብደካ እዩ። ኤኒወይ ናብዚ ናይ ተኣሽሙ ናብ ናይ ቴሮሪዝም ዜና ክንመፅእ ከዓ ኣብ ሩስያ ኣብ ሴንት ፔተርስበርግ 11 እዚ ናይ እስላማዊ መጥቃዕቲ ተገይሩ ኣብ ትሕቲ ባቡር ማለት እዩ፣ ኣብ ትሕቲ መሬት ትኸይድ ባቡር 11 ሰባት ሞይቶም፣ 45 ሰባት ቆሲሎም። ልክዕ ከምዚ ንኩላህና ከምዚ ዜናታት ክስታይ ይገብረካ እዩ፣ የሰንብደካ እዩ። ምክንያቱ ንሕና ኣብ ኣንደርግራውንድ ቲዩብ ስቴሽን ቲዩብ ንጥቀም፣ ፓብሊክ ትራንስፖርት ንጥቀም፣ ከተማ ንነብር ገለ ንሕና ብዙሕ ነገር ኣለና ኣብዚ ኣብ ምዕራብ ማለት እዩ። እዚ ምዕራብ ከዓ በቃ ሓንሳብ ፓሪስ፣ ሓንሳብ ለንደን፣ ሓንሳብ ገለ እዚ ናይ ቴሮሪዝም መጥቃዕቲ ከዓ ቀፃሊ ይኸይዱ። ግን እዚ ናይ ትግርኛ ዝኾነ ትግርኛ ክርድኦ ግን እዚ ሕጂ ነዞም ንራሻ ድዩ ንጀርመን ድዩ ንእንግሊዝ ድዩ ንገለ ዘጓንፋ ዘሎ ዋላ ንግብፂ ድዩ፣ ሕጂ እዞም ናይ ግብፂ ክርስትያን በቃ ኣብ ሲናይ ጠቕሊሎም ወፁ ኣለዉ ካብ ሲናይ። ምክንያቱ እቲ መጥቃዕቲ ዝከላኸለሎም የስኣንን። ሕጂ ትግርኛ ግን ኣብ ነብሱ ከም ዝመፆ ድሕሪ ዓመት ድዩ ድሕሪ 10 ዓመት ድዩ ኣብ ነብሱ ኣብ ኤርትራ ነዞም ኣስላም ገለ ነገር ተዘይገይርዎ እዚ ናይ ምስልምናዊ ኣተሓሳስባ ኣብ ኤርትራ ከም ዝኣቱ፣ ብፍላይ ማይኖሪቲ ናይዞም ኣስላም እንተኮይኑ ከዓ እንታይ ከም ዝኸውን መዓ ስእልታት መዓት ኣብነት እዩ ዘለዎ። እዚ ትግርኛ ግን እንታይ ክገብሮ ይፍትን ኣሎ። ብፍላይ ከዓ እቲ ናይ ፀጋም ተማሂረ ዝብል እንታይ ክገብር ኣሎ? ንዓይኑሲ ነቲ ዝሪኦ ዘሎ ነገራት እንታይ ክገብሮ ጅምራ ይክሕዶ። ኣብያ ናይ ሎማዓንቲ ርእስና እውን ይክሕዶ፣ በቃ ርእዩ እንታይ ይገብሮ። ስለዚ እዚ መጥቃዕትታት እውን ናባና ክመፅእ ይኽእል እዩ። ካልእ ዝሕዝን እዚ ከዓ ኣብ ሲርያ እቲ መንግስቲ ኣሳድ እዚ ቀመማዊ ጋዝ ብነፋሪት ገይሩ ሰንድዩ 45 ድዮም 40 ገለ ሰባት ሞይቶም፣ መዓት ከዓ ብጋዝ ክስታ ኮይኖም መዓት ቆልዑ እዮም። እቶም ቆልዑ ሞይቶም ገለ ክትሪኦ ከለካ መዓት ተኣሽሙ እዩ ዝመፀካ። እዚ ኖርማል እዩ። ሕጂ ዕራብ ነንሕድሕዶም ኣስላም ክጨኻኸኑ መዓት እዮም። ጋዝ ምስንዳው ብከምዚ ብክላስተር ምቕታል ገለ ምቕታል ብጣዕሚ ደስካሕክሕ ነገራት ኢና ንርኢ ዘለና። እዚ ናይ ሲርያ ነገር ከዓ እሱ እዩ። እቲ ጭካነ ናይ እስልምና ከዓ እሱ እዩ። ጀብሃ ከምኡ እያ ነይራ። ጀብሃ ሕጂ ብዓዲ ከይዳ ተኹሲ ትገብር፣ ሰብ ብካራ ትሓርድ፣ ብገለ ትገብር። ኩሎም እዞም ጃሃድ ናሕና እውን ከምኡ እዮም ዝገብሩ። ኣብ ኤርትራ ጃሃድ ካብ ሱዳን እንድዮም ሕጂ ካብ ወያነ ዘሰልጥኖም ዘለዉ ከዓ ከምኡ እዮም። ብጭካነ እዮም ተፈልጡ ሰባት እዮም። እዚኦም ከዓ ከምኡ ኢና ንርኢ ዘለና። ሕጂ ናይ ብሓቂ እዩ ደስካሕክሓካ እቲ ስእሊ ክትርኢ ከለካ። ኩለን ማዕከናት ዜና ኣምፂኦም ናይ ሲርያ ብፍላይ ከዓ እቶም ህፃውንቲ ግዳይ ናይዚ እዚ መርዛም ቀመማዊ ጋዝ ዝኾኑ ዘለዉ ቆልዑ ናይ ብሓቂ እዩ እንታይ ሽሙ ዝመፅእ። እታ ናይ መወዳእታ ክዛረበላ ደልየ ዘለኹ ኣሜሪካ ኣብ ልዕሊ ሓይሊ ባሕሪ ኤርትራ ናይ መሸጣ እገዳ ገይራ እዩ። ህግደፍ ከዓ ነዚኣ ክስታይ ይገብራ ኣሎ። እቲ እገዳ ዝገብረሉ ብሓይሊ ባሕሪ ኤርትራ፣ ኤርትራ ካብ ሰሜን ኮርያ ሬድዮ ርክባትን ገለን ሓይሊ ባሕሪ ዓዲጋ። ሕጂ እዚኣ ሰሜን ኮርያ ኣብ ትሕቲ እገዳ እያ ዘላ። ኣብ ትሕቲ እገዳ ነቲ እገዳ ጥሒሱ ካብ ኮርያ ዝዓደገ ከዓ መንግስቲ ኣሜሪካ ክስታይ ይገብረሉ ማለት እዩ፣ እገዳ ይገብረሉ ማለት እዩ። ሕጂ ኣብ ኤርትራ እገዳ ስለ ዘይኮነስ ኖርዝ ኮርያ ሰሜን ኮርያ እገዳ ስለ ዘለዋ እዩ። እዚኣ ሰሜን ኮርያን ትራምፕ ድማ ንሰሜን ኮርያ ቻይና ናይ ምስ ቻይና መራሒ ክራኸብ እዩ። ኣብኡ በቃ ብወግዒ እንተ ቻይና ነዚ ሽግር ተዘይፈቲሓቶ ንሰሜን ኮርያ መጥቃዕቲ ክገብር ኢሉ ዶናልድ ትራምፕ ፍክር እዩ ዘሎ። መጥቃዕቲ ይገብረላ ኸውን ወይ ገለ ኸውን ክንሪኦ ኢና። ግን ምስ ከምኡ መተኣሳሰረ እቲ ዝገርመኒ ግን ናይ ብሓቂ እቲ ናይ ሓይሊ ባሕሪ ኤርትራ ሓደ ንሓይሊ ባሕሪ ኤርትራ ጥራይ ኢልካ እገዳ ምግባር እንታይ ማለት እዩ ኣይርድኣንን እዩ። ምክንያቱ በቃ ንሓንተ ናይ ሓይሊ ባሕሪ ገይሮም ንሓይሊ ምድሪ ናይ ኤርትራ ወይ ሓይሊ ኣየር ናይ ኤርትራ ዓዲጉ ንሓይሊ ባሕሪ ክህቦ ክእል እዩ። ሕጂ ነቲ ሓይሊ ባሕሪ ጥራይ በይኑ ከም ትካል ምርኣዩ ኣነ ንሱ እዩ ዝገርመካ። ሓይሊ ባሕሪ ሲ በቃ ሓደ ጨንፈር ናይ ሰራዊት ኤርትራ እዩ ደኣ እምበረ ሓይሊ ባሕሪ ኣለና፣ ሓይሊ ኣየር ኣለና፣ ሓይሊ ምድሪ ኣለና። ስለዚ ንሓይሊ ባሕሪ ኤርትራ ጥራይ እቲ እገዳ ዝብል ማለት እዩ። ሕጂ እቲ ሓይሊ ምድርን ሓይሊ ኣየርን እገዳ ኣይተገብረሎምን ማለት እዩ በዚ ናይ ኣሜሪካ ኣተሓሳስባ። እቲ ሳልሳይ ድማ መንግስቲ ኤርትራ ወይ ናህና ሰራዊት ካብ መዓስ እዩ ካብ ኣሜሪካ ናይ ሬድዮ ርክብ ድዩ ዋላ ካብ ኣሜሪካስ ዓዲጉ ዝፈልጥ? ናይ ኤርትራ ሰራዊት ድዩ መንግስትስ ዓዲጉ ይፈልጥ እዩ ካብ መንግስቲ ኣሜሪካ? ስለዚ እገዳ ገይሩሉ ኣይገይሩሉ ሲ ዋላ ሓንቲ ትርጉም የብሉ። ምክንያቱ ዓዲጉ ይፈልጥን እዩ ሰራዊት ኤርትራ ሲ ሰራዊትናስ ናህና ሰራዊት ካብ ኣሜሪካ ዝኾነ ናይ ኣሜሪካ ክታ ገይሩ ይፈልጥን እዩ። ግን እሱ እዩ ዝገርመኒ። ግን እቲ ቀንዲ ክዛረበሉ ደሊ ዘለኹ ግን መደብ ጌርና ኣስፊሕና ክንዛረበሉ ኢና። መንግስቲ ኤርትራ ህግደፍ በቃ እቲ ቡሽ ነይሩ። እዚ ቡሽ ንእሽተይ ማለት እዩ፣ እዚ W። ድሕሪኡ ኦባማ መፅዩ፣ ድሕሪኡ እዚ መን ኢኹም ትብሎ ትራምፕ መፅዩ። ሰለስቲኦም ዝተፈላለዩ ዓይነት መራሕቲ እዮም። ኣብ ሰለስቲኦም ተቃየሮም ስጋብ ሕጂ መንግስቲ ኤርትራ ሎቢ ክገብር ድዩ፣ ዝምድና ክቅይር ድዩ፣ ወይ ምሶም ገለ ገበለ እንታይ ይገብርን ፈፂሙ ድሌት የብሉን። መንግስቲ ኤርትራ ፈፂሙ እንታይ ይገብር? ዝኾነ ፃዕሪ ዲፕሎማቲካል ተኣሽሙ የለን። በንፃሩ እዩ እቲ መንግስቲ ኤርትራ እንታይ ዝገብሮም ዘሎ። ሕጂ ንዝኾነ ከምዚ ግን ፕሮቮክ ክገብሮም እገዳ ድዩ ገለ ክገብሮ ከሎ ሽዑ ረእዩ ኣሜሪካ ኣንፃር ናይ ኣሜሪካ ከምዚ ገይራ ከምዚ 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 ገይራ ገለ ኢሉ እንታይ ይገብር ማለት እዩ። ሕጂ ናይ ብሓቂ ግን ብወገን መንግስቲ ኤርትራ ዝኾነ ተበግሶታት የለን ምስ ኣሜሪካ ዝምድና ንምምሕያሽ፣ ዋላ ኣሜሪካ ዝገብርዎ ፈተነታት እንታይ እዩ? ምክንያቱ ኩሉ ግዜ ኣብ ዝምድና እንካን ሃባን እዩ፣ እንካን ሃባን እዩ። መንግስቲ ኤርትራ እንታይ ዝገብር ዘሎ? ኩሉ ግዜ እንታይ ዝገብር? ኣንፃር ናይ መንግስቲ ኣሜሪካ፣ መንግስቲ ኣሜሪካ ኻ እቲ ኣብቲ መንግስቲ ኤርትራ ኣብ መንግስቲ ኣሜሪካ እቲ ቢሮክራት ናይ መንግስቲ ኣሜሪካ ከምዚ ንሕና ንሪኦ ተራቐቐ ሓያል ደስተውዕል ገለ ኣይኮነን። ኣሜሪካ ትገብሮ ጌጋታት፣ ኣሜሪካ ትኣትዎ ሽግራሲ ጠገለ የብሉን። ብፍላይ ከዓ እዚ ፔንታጎን ዝበሃል ናይ ምክልኻሲ መዓት ሽግራት እዩ ዘለዎ፣ መዓት ናይ ቢሮክራሲ እዩ፣ መዓት ሽግራት እዩ ዘለዎ። ኣብኡ ከዓ እንታይ ይኸውን ይብለኩም፣ ከምዛ ሕጂ ዝረኣኹሞ ነው፣ ረእይዎ። ንሓይሊ ባሕሪ ጥራይ ኢልካ እገዳ ጌርካስ ኦኬ፣ ሓይሊ ምድርን ሓይሊ ኣየርን ከዓ እገዳ ኣይተገብረሎምን። በቃ ክዕድጉ ከለዉ ኦኬ ናይ ሓይሊ ኣየር ኢሎም ከይዶም ዕድጉ፣ መሊሶም ከዓ ዓዲጎም ከዓ ናይ ሓይሊ ባሕሪ ህብዎ። ሕጂ ማዕረ ክንዲ እቲ ክስታይ ዝገብሮ እቲ ዘገርም ነገር ናይ ኣሜሪካ። ስለዚ እንታይ ክብለኩም፣ እዚ ናይ ኣሜሪካ ግን መንግስቲ ኤርትራ ግን እንታይ ይገብርኒ? ኦኬ ምስ ኦባማ ነይሩ፣ ምስዛ ናቱ ሴኪሪቲ ኣድቫይዘር ነበረ ሱዛን ራይዝ ነይሩ፣ ሽግር ኢሎም መዓዛሮም ነይሮም። ሕጂ ሱሳን ራይዝ የለን። እዚ መንግስቲ እዚ፣ እዚ ናይ መንግስቲ ኣሜሪካ በቃ እዚ ሕጂ ናይ መንግስቲ ኣሜሪካ ፖሊሲ እንታይ ደሊ ዘሎ? ሃገራሲ ከመይ ገይረን ከም ዝረጋጋ፣ እዚ ናይ ሰብኣዊ መሰላት ከም ሲሲ፣ ኣልሲሲ እዚ ናይ ግብፂ መራሒ ካብ ናይ ኤርትራ 10 ዕፅፊ እሱራት ኣለዎ። ሕጂ ነዞም ሙስሊም ብራደርሁድ ኣሲሩ ጭፍጭፎም ውዶም ድላይ ዝገብሮም ዘሎ ኣብ ግብፂስ በቃ ኣፅኒትዎም ኣፅኒትዎም። ትራምፕ እዚ ክልተ መዓልቲ በቃ ተቐቢሉ ዋይት ሃውስ ከመይ ገይሩ ተቐቢሉ ድላይ ክሓገዝ ገብረልካ እየ ጥራይ ቅተለለይ ነዞም ሙስሊም ብራደርሁድ ኢልዎ፣ ጥራይ ኣጥፍኣለይ ኣጥፍኣለይ ጥራይ እምበር ኣጆኻ ኣነ ምሳኻ ኣለኹ ኢልዎ። ካብቲ ናይ ኦባማ ተፈልየ መራሒ እዩ፣ ተፈልየ ተፈልየ መራሒ እዩ ትራምፕ። በቃ ጥራይ ኣጥፍኣለይ ነዚኦም ኣስላም ነዚኦም ሙስሊም ብራደርሁድ ድዩ ዋላ ነዚኦም ገለ እምበር ኣነ ሽግር የብለይ ኣጆኻ ኣብ ጎንኻ ኢልዎ። ሕጂ ትራምፕ ከም ዝብሎ ዘሎ ሕጂ በቲ ናይ ኤርትራ ግን እንታይ ብለኩም ዝመፀ ይምፃእ መንግስቲ ዋላ ንኤርትራ ክሳይ ትሂብዋ ህግደፍ ምስ ኣሜሪካ እንታይ ክገብር ክዕረቕ ኣይደልን እዩ። ምክንያቱ እሳተ ተዓሪቑ እንታይ ምክንያት እዩ ስልጣን ኣለኹ ክብል? ሕጂ ኣብ ስልጣን ኣለኹ መበሊት ንህግደፍ ኣብ ስልጣን ኣለኹ መበሊት ምክንያት ዝህብዎ ህወሓትን ኣሜሪካን እዮም። ምክንያቱ ኣብ ክልቲኦም እንታይ ኣሎ ኢድየት ነገራት ኣሎ። ከምዚ ሕጂ እገዳ ጌርና ኢሎም ዝዛረቡ ዘሎ ኣሜሪካ ስቕ ኢልካ በቃ ናይ ደንቆሮ ፖሊስ ስለ ዘለዎም እንታይ ይገብሩ ኣለዉ? ንዕኡ መመዝሚዙ እንታይ ይገብር ማለት እዩ። ሕጂ ፀላእትና እዮም ዝብሉ ዘለዉ። ስለዚ እንታይ ክብለኩም ኩልኹም ሓደ ኣብ ሓይሊ ባሕሪ ኤርትራ እዩ፣ ካልኣይ ከዓ እንታይ ብለኩም ዘለኹ ዋላ ትራምፕ ካብ ዝመፅእ ሕጂ ሳልሳይ ወርሑ ይመፅእ ኣሎ። ኣብ ሳልሳይ ወርሑ ዝመ ዘሎ ዕለት 20 ሰለስተ ወርሑ ክኸውን እዩ። እንዳኾነ ከሎ ግን መንግስቲ ኤርትራ ዝኾነ ዲፕሎማሲያዊ ተበግሶ የለን ምስ ኣሜሪካ ዝምድኑ ከመሓይሽ ወይ ገለ ክገብር መንግስቲ ኤርትራ ዝወስዶ ስጉምቲ ድዩ ገለ የለን። ስለዚ ኣክን ገለ ግን ንከምዚ ንኣሽቱ ነገራት ክስታይ እንዳገበረ ግን እንታይ ክገብር እዩ? ነቲ ፅልኢ ነቲ ቴንሽን ኣናዊሑ ስልጣኑ ኻ በቃ ንኣሜሪካን እዚኣ ኣሜሪካን እዚኣ ህወሓትን ኢትዮጵያን ክወራኒ ስለ ደልያ ኣነ ኻ ካብአን ስለ ዘድሕነኩም በጀካይ ካ ካብአን ዝከላኸለልኩም ስለ ዘየለ ኣነ ስጋ መወዳእታ ብሓፂሩ እቲ ምክንያት ስልጣን መፅኒሑስ እዛ ናይ ኣሜሪካን ናይ ዋይና ስለ ዝኾነት እታ ካርታ ሰሃ ክስታ ክገብራ ኣይክእልን እምበር ተዘይኮይኑ ግን እታ ናይ ኦባማ ኣሜሪካን እዛ ናይ ዶናልድ ትራምፕ ኣሜሪካን ዘራኽብ ዘመሳስል የብለንን። ብመሰረቱ ዘራኽብ ዘመሳስል ዝተፈላለየ ኣሜሪካ እዩ። ንህግደፍ ግን ኣሜሪካ ኣሜሪካ እያ። ዶናልድ ትራምፕ ምፃእ ትራምፕ እዚ ባ ኦባማ ይኺድ ንኢሳያስ ኣይገብሮን እዩ፣ ኣይግድሶን እዩ። ፖሊሲ ተቐየረ ትቀየር ገለ ትቀየር ዓለም ትቀየር ንኢሳያስ እዩ በቃ ኣሜሪካ ኣሜሪካ ዋላ እቶም ናይ ህግደፍ ኣሜሪካ ኣሜሪካ። ስለዚ በዚኣ ክስታ ክንገብራ ኣብዛ ናይ ሎማዓንቲ ኣርእስትና ክንኣቱ። ንምንታይ እዮም እስላማውያንን ፀጋማውያንን ሓሰውትን መታለልትን እያ ትብል ኣርእስቲ እያ። ምክንያቱ ኣብዚ ንሕና ካብ ንጅምር ማለት እዩ ናህና ሕቶ በቃ ቀለልቲ እየን። እዚ ናይ ኣግኣዝያንስ ኣብ ኣርባዕተ ሕቶታት እዩ ዝምርኮስ። ኣርባዕተ እየን እተን ናህና ሕቶ። ተቐዳመይቲ ንሕና ንዛረባ ዘለና ንሕና ኣብዛ ኤርትራ ትበሃል ዘላ ሃገር እንኮላይ እዛ ትግራይ ትበሃል ሃገር እዚ ኣብ ክልል ኣብ ኢትዮጵያ ክልል ትግራይ ተባሂላ ዘላ ሃገር ንሕና ደቀባት ኢና ወይ ኢንዲጂነስ ፒፕል ኢና። እዚኣስ መሬትና እያ። እዛ ትግራይ ትበሃል ዘላን እዚኣ ኤርትራ ዝበሃል ዘሎ ናይ ህዝቢ ትግርኛ ወይ ናይ ህዝቢ ትግራይ ወይ ንህዝቢ ግኣዝያን ደቀባት ኢና፣ መሬት ኢና። ከም ደቀባት መጠን ከዓ ብናይ ሕቡራት መንግስታት ሕጊ ኦፊሻል ሕጊ ከም ደቀባት ከዓ እንታይ ኢና ንብል ዘለና? መሰል ርእሰ ውሳኔ ንሕና ጥራይ ኢና ዘለና። ምክንያቱ ንሕና ምናልባት ኣብ ኤርትራን ኣብ ትግራይን ብዙሓን ኢና፣ ማጆሪቲ ኢና። ብደረጃ ጂኦፖለቲክስ ብደረጃ ሪጅናል ጂኦፖለቲክስ ንሕና ኢንሲግኒፊካንት ብጣዕሚ ኣገደስቲ ዘይኮኑ ማይኖሪቲ ውሑዳን ኢና፣ ውሑዳን ኢና። ኣብቲ ከባቢና 366 ሚልዮን ኣስላም ኣለዉ፣ ሱኒ እስላም ኣለዉ። በቲ ከዓ 40 ሚልዮን ኣምሓሮ ኣለዉ። እዚኦም ክልቲኦም ከዓ መስፋሕፋሕቲ እዮም። በቃ ኩሉ መስፋሕፋሒ ባህሊ ዘለዎም ኤክስፓንሽኒስት ኣይዲዮሎጂ ወይ መስፋሕፋሒ ስነ ሓሳብ ዘለዎም እዩ። ኣምሓራይ መስፋሕፍሒ፣ ኣስላማይ ከዓ መስፋሕፍሒ እዩ። ንሕና ኣብ ክልቲኦም ተቐርቂርና ዝሓለፈ 800 ዓመት ተሳቐና ህዝቢ ኢና። ስለዚ ፕሮቴክሽን የድልየና እዩ፣ መሰል ርእሰ ውሳኔናስ ውሑስ ክኸውን ኣለዎ እያ ትብል ዘለና። እዚኣ ኢና እዚአን ክልተ ማለት እያ። ቀዳመይቲ ንሕና ኢና ደቀባት፣ እታ ካልኣይቲ ከዓ ንሕና ጥራይ ኢና መሰል ርእሰ ውሳኔ ዘለና። እዚ ከዓ ሕጋውን ፍትሓውን እዩ። እዚአን እየን እተን ሕቶ ናህና። እታ ሳልሰይቲ ናህና ስርዓተ ክብርታት ኦሪታዊ እዩ። ስርዓተ ክብርታትና ኦሪታዊ እዩ። እዚ ስርዓተ ክብርታትና ከዓ ክዕቀብ ክመሓላለፍ ኣለዎ። ምክንያቱ እሱ ጥራይ ክህብትመናን ዲሞክራሲ ከምፃልናን ማሕበራዊ እምነትን ከምፃልና ዝኽእል ኢና ንብል ዘለና። በዚ ምክንያት መሰረት እዚአን እየን። ስለዚ እቲ ስርዓተ ክብርታትና ከዓ ንዕቅቦ ንደሊ ኣለና። እታ ሳልሰይቲ እታ ራብዐይቲ ንሕና ኣብ ቀጥታ ዲሞክራሲ ኢና ንኣምን። ኣብ ቀጥታ ዲሞክራሲ ኢና ንኣምን። ብሓፂሩ ህዝብናስ ቀጥታ ኣብ ምሕዳር ሃገሩ ኣብ ኩሉ መዓልታዊ ጉዳይ ብቀጥታ ኣብ ውሳኔ ናይ ሃገሩ ኣብ ዝኾነ ይኹን ነገር ብቀጥታ እንታይ ክኾን ኣለዎ? ስልጣን ናብቲ ዝተሓተ ደረጃ ናይ ከባቢ ምምሕዳር ናብኡ ክበዝሕ፣ ዝበዝሕ ስልጣን ናብኡ ክመፅእ ኣለዎ ኢና ንብል ዘለና። ናብ ዞባ ናብ ሃገር ክትከይድ ከለካ ስልጣን እንዳፈወሰ እንዳፀበበ እንዳነኣሰ ከይድ ኢና ንብል ዘለና። ሕጂ እቲ ቀጥታ ዲሞክራሲ ዘድልየና ዘሎ ምክንያቱ ንሕና ኣብ ነፃነት ኢና ንኣምን። ንሕና ነፃ ህዝቢ ኢና። በቃ ኣብ ነፃነት ኢና ንኣምን። ድላይና ክንሓስብ፣ ድላይና ክንዛረብ፣ ድላይና ገለስ መሰል ኣለና። በቲ ኦሪታዊ ክብርታትና ንብሎ እግዚኣብሄር በምሳሉ እዩ ፈጢርና። በምሳሉ ስለ ዝፈጠረና ነፃ ኢና ህዝቢ። ሕጂ ነዚ እዚአን እየን ሕቶና። እዚአን ኣርባዕተ እየን ብሓፂሩ። ንሕና ኢና ደቀባት፣ ንሕና ኢና መሰል ርእሰ ውሳኔ ጥራይ ዘለና ኣብ ኤርትራ፣ ንሕና ኢና እዚ ንሕና ስርዓተ ክብርታት እዚ ኦሪታዊ ኣብ ቀጥታ ዲሞክራሲ ኢና ንኣምን። እዚ ኢልና ኮላይ እቶም ናህና ውሑዳት እቶም ናህና ማይኖሪቲ ከዓ ከም ውልቀ ሰባት ማዕረ መሰል ኣለዎም ከም ኩሉ ሰብ ማዕረ ኣብ ቅድሚ ሕጊ ድዩ ኣብ ቅድሚ እተን ንሕና ንረኽበን ነፃ ሕክምና ድየን፣ ነፃ ትምህርቲ ድያ፣ ገዛ ድያ፣ ጥዕይቲ ገዛ ድያ፣ ናይ ሕጊ ናይ ጠበቃ ምርካብ መሰሉ፣ ገንዘብ ዓቕሚ የብሉን መንግስቲ ጠበቃ ከፍለሉ፣ ስራሕ ናይ ምርካብ መሰሉ፣ ናይ ምግቢ ድዩ ናይ ክዳን ድዩ ናይ ኩሉ ኣብ ግዜ ምርካብ መሰሉ ልክዕ ከምቲ ትግርኛ ከዓ እቶም ናህና ውሑዳን ከዓ እቶም ቀቢላን እንዳ ናህና ውሑዳት ከዓ ኮይኖም ነናቶም ኣውቶኖሚ ገይሮም ከዓ ነብሶም ባዕሎም ከመሓድሩ ናቶም ከተማታት ናቶም ዓድታት ከዓ ክህልዎም እዚ ኢና ንብል ዘለና። ሕጂ እዚ እንዳበልና ከለና ነዚአን ዝምልሰልና የለን። ነዚአን ኣክንዲ ምላስ እንታይ እዮም ዝብሉ ዘለዉ? ኦ ኣጋዝያን ዓሌታዊ ናይ ዓሌታውያን ወይ ናይ ፋሽስት እዩ። ኣብ ካምፕ ክእትዉና እዮም፣ ኣብ ካምፕ እትዮም ከጥፍኡና እዮም፣ ኩናት ሕድሕድ ከምፅኡልና እዮም፣ ኢትዮጵያ ክብትንዋ እዮም፣ ናይ ህወሓት ወያነ ኮራኩር እዮም፣ ናይ ህግደፍ ኮራኩር እዮም፣ ኤርትራ ቆራርስዋ ክበታትንዋ እዮም። ስለዚ እንታይ ይብሉ ገሊኦም ዋን ኔሽን ኢና ከምዚ ኢሎም ናይ ጃሃድ ክስታይ ኣምፂኦም ሓደ ሃገር ኢና፣ ኤርትራ ኣይትቁረስ ኣይትብተን እያ ከምዚ ኢሎም መዓት ነገር። ሕጂ እንታይ ሽሙ ገብር ነዚአን ነምፀን ዘለና ንፁራት ሕቶ፣ ንፁራት ሕቶ ግን እንታይ ዝገብረን የለን ዝብድህን የለን። ስጋብ ሎሚ ትግርኛ ወደባት ኣይኮነን፣ ትግርኛ መሰል ርእሰ ውሳኔ የብሉን፣ ስርዓተ ክብርታትና ኦሪታዊ ኣይኮነን፣ እዚ ኣብ ቀጥታ ዲሞክራሲ ንኣምን ኢና ዝብሉ የለን። ምክንያቱ እንታይ ኣብለኩም ኣለኹ እዚኦም ኩሎም ሰባት ንምንታይ እዮም ከምዚ ዝሕስቡ ዘለዉ? ንምንታይ እዮም ንዓናሲ ኣክንዲ ነቲ ዘምፅኦ ዘለና ስነ ሓሳብ ዝብድህዎ ንዕኡ ኣምፂኦም ቻለንጅ ወይ ንዕኡ ዝፃረር ካልእ ሓሳብ ዘምፅኡ እንታይ ዝገብሩ ዘለዉ? ንዓና ቀስ ቀጥታ ንዓና ፐርሰናሊ ወይ ኣነ ከምዚ ገፅ ኮይነ ዝዛረብ ዘለኹ ንዓይ ፐርሰናል ናተይ ካራክተር፣ ናተይ ክብርታት፣ ናተይ ገለ ምፅላም፣ ንዓይ ክሳይ ውልቂ ምጥቃዕ እንተዘይኮይኑ ወይ ነቲ ማሕበር ምፅላም እንተዘይኮይኑ፣ ንምንታይ እዮም እዞም እስላማውያን ፀጋማውያን ሲ ነቲ እንተኣሽሙ ክሳይ ዘይገብርዎ እዮም? ሕጂ ክልተ ነገር እዩ ኣብዚ። ሕጂ እዚ ናህና ጠፊእዎም ገለገለ ይኮኑ። እቲኣ ናቶም ሕቶ፣ እተን ናቶም ነገር እታ መልሲ ቀላል እያ። እቶም ፀጋማውያንን እቶም ኣስላምን ናቶም ኣጀንዳ ኣለዎም፣ ነናቶም ኣጀንዳ ኣለዎም። እቲኦም ፀጋማውያን እንታይ እዮም ደልዩ ዘለዉ? ኣብ ዜግነት ተመርኮሰት ኣድማሳዊት ኣህጉራዊት ሕብረ ብሄራዊት ዝኾነት ሃገር እዮም ክምስርቱ ደልዮም። ብሓፂሩ ናይ ህግደፍ እዚኣ ዕላማ። ናይ ህግደፍ ኩሎም እዚኦም ኣብ ደገ ዘለዉ ናይ ፀጋማውያን እንታይ ዕላማኦም? እዚ ዝበልኩም ዘለኹ ሓደ እቲ ሃገር ሲ በቃ ኣብ ዜግነት ተመርኮሰት፣ ኣብ ዜግነት። እዚ ናህና ንሕና እንደልያ ዘለና ኣብ መንነት ተመርኮሰት ሃገር ኢና ንሕና እንደሊ ዘለና። ኣብ መንነትና ተመርኮሰት፣ ልክዕ ከም ጀርመን፣ ከም እንግሊዝ፣ ከም ሽወደን፣ ከም ኖርወይ፣ ከም ጥልያን። ኣብ መንነት ናህና ኣብዛ ዝብለኩም ዘለኹ ተመርኮሰ። መሰል ርእሰ ውሳኔ ናህና እንተኮይኑ ሲ፣ ናህና ናይ ህዝቢ ትግርኛ እንተኮይኑ እንታይ ማለት እዩ እቲ መሰል ርእሰ ውሳኔ? ናይቲ ሃገር ሽም እንታይ ይኸውን? ናይቲ ሃገር ሕጊ እንታይ ይኸውን? ናይቲ ሃገር ስርዓተ ክብርታት እንታይ ይኸውን? ኩሉ ነዚ ነገር ዝውስኖ መን እዩ ማለት እዩ? እቲ ሃገራዊ መንነትን ሃገራዊ ክብርታትን ገለን ዝውስኖ እዚ ህዝቢ ትግርኛ እዩ ማለት እዩ። እቲ ካልእ ከዓ ከም ማይኖሪቲ ከምኡ ነብር ማለት እዩ። ዝኾነ እስላማይ ዝኾነ ኣነ ብዓዲ እንግሊዝ መፅእ ኣለኹ፣ በታ እንግሊዝ ዝወስኑለይ ነገር እየ ዝኸይድ። ናቶም ቋንቋ ዛረብ፣ ብናቶም ስርዓተ ሕጊ ኸይድ፣ ብናቶም ስርዓተ ክብርታት ኸይድ፣ በቲ ናቶም ባህልን መንነትን እየ ብዚ ዓዲ ዝነብር። ደቀይ ተወሊዶም ከዓ ናቶም ታሪክ ናቶም ገለ እዮም ዝመሃሩ ብዚ ዓዲ። እምበር ኣነ ትግርኛ እየ ኢለ እሞ ሕጂ መፅእ ኣለኹ ናይ ትግርኛ ገለ መለ። ቅድመይ ዝመፁ 500 600 መዓት እዮም፣ ኣብ ኢሚግሬሽን መዓት እዩ ብዚ ዓዲ ነይሩ። ኩሉ ዘዝመፀ ግን ኣበይ ዝኣቱ? ኣብቲ ናይዚ እንግሊዝ ባህልን መንነትን ኣትዩ ዝነብር። ኣብ ኤርትራ ከ ከምኡ ኢና ንብል ዘለና። እዚ ናይ ኣግኣዝያን ሓሳብ እዩ። ኣግኣዝያን ሓሳብ ደኣ እምበር ዓሌት ኣይኮነን። ሓሳብ እዩ። ዝኾነ ይኹን ሰብ ኣምሓራይ ድዩ ዋላ ካብ ገለ መፅዩ እንተ ባህልና ስርዓተ ክብርታትና ተቐቢሉ ትግርኛ ክኢሉ ገለ ኮይኑ እንተ ክነብር ኮይኑ ትግርኛ እዩ። መዓት ኣምሓሩ፣ መዓት ኦሮሞ፣ መዓት ገለ ኣለዉ ኣብ ኤርትራ ቅድሚ 100 ዓመት፣ 60 ዓመት፣ 40 ዓመት መፂኦም እንታይ ዝኾኑ ኣለዉ። ዋላ ወታደራት ናህና ኣለዉ። ወታደራት ደርጊ ማሪኽና ተጋደልትና ጌርናዮም ኣብ ኤርትራ ወሊዶም ዘሚዶም ኣሕዋትና ኮይኖም ኣለዉ። ምሳና ክስታ ኮይኖም ትግርኛ ወላ ሓንቲ ክስታ ዝገብሮም እዮም። ትግርኛ እዮም። ዝድንክዎም ሰብ ከዓ የለን። ዝኾነ ይኹን ነገር ኣብ ኣስመራ ተወሊዱ ዓብዩ እንተ ናይ ትግርኛ ባህልን ገለን ኮይኑ መዓት ሓውና እዩ ናህና እዩ። ኣብኡ ክስታይ ዝገብር ትግርኛ ሓሳብ እዩ። ትግርኛ ዓሌት ኣይኮነን። ንሕና ግን እንታይ እዮም ዝገብሩና ዘለዉ? ከምዚ ደም ንቆፅር፣ ዓሌት DNA ንቆፅር፣ ከምኡ ንሕና ከምኡ ኣይኮና። ከምኡ ኮይንና ኣይንፈልጥና፣ ከምኡ ኣይኮነን። ንፁር እዩ እቲ ሓሳብ። ግን እንታይ እዮም ዘምፅዎ ዘለዉ? እሶም ኣጀንዳ ኣለዎም። እቲ ኣጀንዳ እንታይ እዮም ዝገብርዎ ዘለዉ? ኤርትራ ከም ዝበልኩኹም እዩ። እዚ ዜግነት ክሳብ ክኾን ከሎ ሲ በቃ ዜግነት ማለት እንታይ ማለት እዩ? በቃ ዝኾነ ኣብ ኤርትራ መፅዩ ዜጋ እንተኮይኑ ወዲ ዓዲ እዩ። እዚ ሕጂ ናይ በቃ ዜጋ ወዲ ዓዲ እዩ። ሕጂ ማንኪ ከማን የማነ ማንኪ ኣብ ኢንተርኮንቲኔንታል ናይ ሸቃሎ ኮንፈረንስ ነይሩ። ቅድሚ ሰሙን ድዩ ገለ ሰብ ከሎ ነይሩ መፅዩ ዜግነት ተሒዙ በቃ ዜግነት እዩ፣ ዜጋ እዩ፣ ወዲ ዓዲ እዩ። ኣብ ድላይ ዓዲ ከይዱ ክነብር ድላይ ገለ ክገብር ኮይኑ። ስለዚ እቲ ሃገር ዩኒቨርሳል እያ። በቃ ትግርኛ ዝበሃል የለ ገለ ዝበሃል የለ የብሉኻ። እቲ ናይ ብሓቂ ከምኡ እዮም። እቲ ትግርኛ በቃ ኤርትራዊ ኢኻ ተኢሎሞ ኤርትራዊ እዩ። ብዛዕባ ናይ ኣባሓጎም ብዛዕባ ናይ ገለ እንታይ የብሉ። ካት ኦፍ ክኸውን ገለ ክኸውን። ሕጂ እቲ ትግርኛ መንነቱ ገድፍ ኣሎ፣ እቲ እስላማይ ከ መንነቱ ገድፍ ድዩ? እቲ እስላማይ ከ ሃይማኖቱ ገድፍ ድዩ? ድሕሪኡ እቲ እስላማይ ከም ዝበልኩም እንታይ እዩ እቲ ናይ እስላማይ ናይ ኣምሓራን ባህሊ ከዓ መስፋሕፍሒ እዩ። እንታይ እዮም ገብሩ? ብዜግነት ተኮይኑ ካብ እስላም 2 ሚልዮን 3 ሚልዮን ካብ ሱዳን ተመፂኦም ዜግነት ከምዚ ህግደፍ ዓዲልዎም ዘሎ ገለ ዓዲልዎም እቲ ዓዲ እንታይ ክትኮን እያ? ክትዕለቕለቕ እያ። እንተ ድሕሪኡ ዲሞክራሲ መፂኡ ከዓ እንተ ኩሎም ከድምፁ ጀሚሮም እንታይ ኮይና ማለት ዓዲ? ኣድሚፆም ስልጣን ክሕዝዎ እዮም፣ ባይቶ ክሕዝዎ እዮም። ሸሪዓ ኢና ንደሊ ክብሉካ ከምዚ ናይ ተርኪ ኩሎም እዞም ሙስሊም ብራደርሁድ ዲሞክራሲ እዮም፣ ሸሪዓ ክገብሩ እዮም፣ ሸሪዓ ክትኮን እያ ዓዲ። ሕጂ እሱ እዩ እቲ ሓደ እንታይ ብለኩም ዘለኹ እቲ ዜግነት እዚ እዩ ሽግሩ። ድሕሪኡ እዚ ማልቲካልቹራሊዝም ወይ እዚ ሕብረ ብሄራውነት ዝበሃል ኣሎ። ኣብ ማልቲካልቹራሊዝም ከዓ እንታይ ማለት እዩ መሲልኩም? ማልቲካልቹራሊዝም ኩሉ ባህሊ ማዕረ እዩ። ሓደ ባህሊ ካብ ሓደ ባህሊ ኣይበልፅን። እዚኣ እያ እታ ሽም። ሕጂ ከምኡ እዩ በቃ ኣብ ዓዲ እንግሊዝ እዚ ማልቲካልቹራሊዝም ምስ መፁ እቶም ፓኪስታን ፓኪስታን ኮይኖም ነብሩ። ወላ ሓንቲ እቲ ናይ እንግሊዝ ባህሊ ከይረዓሙ እንታይ ይገብሩ ማለት እዩ? ባህሎም መንነቶም ዓቂቦም ክሳብ ገብሩ። እቶም ባንግላዴሽ ከምኡ፣ እቶም ኣፍሪቃ ናይጀርያ ከምኡ፣ እቶም ገለ ከምኡ ገለ ከምኡ። እንታይ ኮይኑ ጌቶታት ተፈጢሩ። ጌቶ እዩ ሕጂ ኣውሮጳ ብምሉእ ጌቶ፣ ናይ ጌቶ ብሓፂሩ ጌቶ ማለት በቃ ሓደ ዓሌት ወይ ሓደ ብሄር ኣብቲ ናቶም ኔበርሁድ ገብሩ ኣብኡ ይነብሩ። በቃ ባንግላዴሽ ኮይኖም ልክዕ ኣብ ሽወደን ኮይኖም ወይ ኣብ ለንደን፣ ኣብ ኢስት ለንደን፣ ኣብ ምብራቕ ለንደን ኮይኖም ባንግላዴሽ ባንግላዴሽ ኮይኖም ይነብሩ። ኣብኣ ኮይኖም በቃ ተፈልዮም ተነፂሎም ከይተሓወሱ ገለ ይነብሩ። ምክንያቱ እቲ ሓድሽ ፖሊሲ ማልቲካልቸራሊዝም ዝኾነ እንታይ እዩ ናቶም ባህልን ናይ እንግሊዝ ባህልን ማዕረ እዩ። ሕጂ እቲ ሓቂ እንተ ናይ እንግሊዝ ባህሊ ማዕረ ኮይኑ ናይ ባንግላዴሽ ወይ ናይ ፓኪስታን ናይ እስላም ባህሊ ስርዓተ ክብርታት ማዕረ ተኮይኑ ምስ ናይ እንግሊዝ እንታይ ኮይኖም ዳኣሎም እዞም ፓኪስታንን ባንግላዴሽን ስጋብ ሕጂ ባህሎም ሰብ ክቆርፁ ሰብ ክሓርዱ ብጥሜትን ብመስፍንነትን በቃ ጧዕዋዕ ኢሎም ሲ በቃ ታክሲ ይክቡ ሃገር ክገብሩ ዘይከኣሉ እንተ ባህሊ ኣለዎም ከሆኑ ስታይ። ምክንያቱ ኣነ ዘብለኩም ዘለኹ ሰብ ኩሉ ሰብ ክፍጠር ከሎ ብዓይነ እግዚኣብሔር ብማዕረ እዩ ዝፍጠር። በቃ ሰብ ኩሉ ሰብ ማዕረ እዩ ዝፍጠር። ንሰብ ቅርፂ ዘትሕዞ ገለ ዘትሕዞ ግን ባህሊ። ኩሉ ሰብ ናይ ዓሌት ፍልልይ ኣሎ። ዝበለፀ ዓሌት ዝሓመቐ ዓሌት ዝበሃል የለን። እንታይ ኣሎ ግን ዝበለፀ ባህሊ ዝሓመቐ ባህሊ ኣሎ። ልክዕ ከምዚ ቆልዓ ኣብ ገዛኻ እንታይ ትገብሮ ብፅቡቅ ቆልዓ ተዓብዩ ተኮስኪሱ ተዓብዩ እቲ ቆልዓ እንታይ እሹ ናይ ብሓቂ ሓያል እዩ። ግን እቲ ቆልዓ ክብል ከሎ ግን ኣብታ ገዛ ጥራይ ኣይኮነን ወሳኒ፣ እቲ ከባቢ እቲ ሕብረተሰብ ብምሉእ ወሳኒ። እቲ ሕብረተሰብ ብምሉእ ልክዕ ከምታ ገዝኡ ጥዑይ ተኮይኑ ጥዑይ ቆልዑ ጥዑይ ሕብረተሰብ ፍጠር ማለት እዩ። እቲ ሕብረተሰብ ብምሉእ ሕማቕ ተኮይኑ ከዓ ሕማቕ ፍጠር። ኩሉ እዚ ናይ ምስልምና ስርዓተ ክብርታት ባህሊ ሕማቕ ስለ ዝኾነ ከዓ ኩለን ናይ እስላም ሃገራት ርእይዎም ነንሕድሕዶም ዝቃተሉ ነንሕድሕዶም ዝባልዑ ድኻታት ዲሞክራሲ የለ ገለ የለ ኩሉ ተኮይኖም ማለት እዩ። ወይ እቶም እንተዝገበሩ ነዳዲ ክረኽቡ ኣለዎም። እንታይ ክገብሩ ሓያል ነዳዲ ተዘይረኪቦም ወይ ተፈጥሮኣዊ ሃብቲ ዘይረኪቦም ሲ ልክዕ ከምዚ ናይ እንግሊዝ ናይ ኣውሮጳ ገለ ምሂዞም ሰሪሖም ተመራሚሮም እንታይ ዝገብርዎ ነገር የለን። ዝኾነ ናይ ኣስላማይ ስልጣን የለን። በንፃሩ እተን ስልጡናት ሓያላት ሃገራት ነበር ሃገራት ከም በዓል ኢራን፣ እዛ ሕጂ ኢራን ትብልዋ ዘሎ ሃገር ኣብ ሻብዓይ ክፍለ ዘመን እዚ ኣሜሪካ ዘላቶ ኢራን እያ ነይራ። ኣብ ዓለም ናይ ዓለም ሱፐር ፓወር ነይራ። ግብፂ ካብተን ናይ ዓለም ስልጣነ ዝጀመረት ሃገር እያ። ናይ ዓለም ስልጣነ ሳብ ግብፂ ተጀሚሩ። ኩለን በዓል ትርኪ በዓል ገለ ዓብ ሓያል ሃገራት ነይሩ። ምስልምና ምስ ኣተወና ምንታይ ተቐይረ? ዓዲ ጃንኪ በቃ ድኻታት ጥዋዕዋዕ ዝበለ ሕብረተሰብ ብትንትን ዝበለ። ኢራን ልዕሊ 4 ሚልዮን ጃንኪ ኣለዋ ድራግ ዝወስዱ ህዝቢ። ሕጂ ንምንታይ እዩ እዚ? እቲ ስርዓተ ክብርታት እቲ ቫልዩ ሲስተም እቲ ካልቸር ናይ ምስልምና ሕማቕ ስለ ዝኾነ ዘይጠቅም ስለ ዝኾነ። ሕጂ እንታይ ዝብሉና ዘለዉ በቃ እዚ ናይ ኤርትራ ብሄራት ድማ ማዕረ ባህሊ ኣለዎም። እቶም ቀቢላ እንዳን እቲ ናይ ትግርኛ ስርዓተ ክብርታትን ባህልን ማዕረ እዩ ይብሉና ኣለዉ። ማዕረ እዚኦም ፀገማውያን ከምኡ እዮም ዝብሉና ዘለዉ። ሕጂ ማዕረ ግን ባህሊ ማዕረ ኣይኮነን። ማዕረ ባህሊ ኩሉ ስርዓተ ክብርታት ማዕረ እንተኾን ነይሩ ከዓ ማዕረ ውፅኢታት መምፀ ነይሩ ኣየምፀን። ማልቲካልቸራሊዝም ብከምዚ እያ እዛ ዝበሃል ዘላ ኩሉ ባህሊ ማዕረ ማዕረ ኣይኮነን። ሕጂ እሲኣታ ሽግሩ እየ ዝብለኩም ዘለኹ። ሕጂ በዚ ኢና እንታይ ንገብሮ ዘለና ማለት እዩ። እተን ዝበልኩም እቲ ናይ ፀገም ኣጀንዳ እንታይ ዝብለኩም ዘለኹ እሰን እየን። እዘን ናይ ፀገም ኣጀንዳ ናይ ኩሎም በቃ ሓንቲ ኣብ ዜግነት ተመርኮሰት ኣድማሳዊት ኣህጉራዊት ማለት ሕብረ ብሄራዊ ዝኾነት ሃገር ምፍጣር እዩ። ሕጂ ብካልእ ኣዘራርባ እቲ ትግርኛ ከዓ እንታይ ክኸውን ኣለዎ? ክጥፍእ ኣለዎ። እዚ ከምዚ ክመፅእ እንተኮይኑ ከዓ በቃ እቶም ቀቢላ እንዳ ናይ ኤርትራ እቲ ናቶም ማሕበራዊ እቲ ሶሽዮ ኢኮኖሚክ እቲ ማሕበራዊ ቁጠባዊ ድሕረ ባይቶም ማዕረ እቲ ትግርኛ ክመፅእ ኣለዎ። ማዕረ እቲ ትግርኛ በቃ እቲ ትግርኛ ዓዲ ኣለዎ፣ ባይቶ ኣለዎ፣ መረባዕ ኣለዎ፣ ህድሞ ኣለዎ፣ ሩቲን ቅርፂ ዘለዎ ናብራ ኣለዎ። መዓስ ምሳሕ፣ መዓስ ትድረር፣ ከመይ ድቅስ፣ ተወሊዱ እንታይ ይገብር፣ ገለ መለ መዓልቲ ገለ ይቆፅር። እቲ ናይ ኤርትራ ሰብ ክሳብ ግን ከዓ ሶኒ ሶሉስ ኣይፈልጥን እዩ። ሶኒ ሶሉስ መዓስ እዩ ኣይፈልጥ፣ እትረፍ ቅርፂ ክህልዎ ሲ መዓስ እዩ ሶሉስ፣ መዓስ እዩ ረቡዕ፣ መዓስ ሰንበት ገለ ይፈልጡን እዮም። ኣነ ናይ ብሓቂ ብለኩም ዘለኹ ሓደ ዝክርኛ ኣነ ብዝባ ሕክምና ከሎ ሓደ ሰብኣይ መፅዩ ሓሚሙ ክንደይ ዕድሜኻ ኢልናዮ፣ 700 ገለ ግብር ኢልና። 700 ዕድመ የለን። ዝነውሐ ናይ ሰብ ዕድመ ሲ ደሓን 90 ወይ 100 ገለ ኢልና። ኖ፣ ኣነ 700 ገብረ ገለ ኢልና። ዋላ ከምኡ ኣሎ ከምዚ ሓደ ከዓ ከምኡ ኢሎም፣ ሓደ ኩናማ ከዓ መፅዩ 4 ዕድመ ኢሎም፣ ዓብ ሰብኣይ ኢሎም ማለት ሲ ወዲ 25 26 ንኸውን። እዚ ዮሃንስ ሕጂ ናይ ኤርትራ ኣምባሳደር ኣብ ደቡብ ሱዳን ዘሎ ዜና ይርኢ ነይረ ዓንተወይ ንዑ እዩ እሱ መዝጋቢ ኦርኔክ መላእ እዩ ነይሩ ናይ ሓለዋ ሰውራ መፅዩ ነትዮም ተዓለምቲ መልኣሎም። ሕጂ ክንደይ ዕድሜኻ ኢልዎ? ኣርባዕተ ኢልዎ። ዕድሜኻ ናይ ብሓቂ ዝብለካ ዘሎ ኣርባዕተ ኢልዎ። ሕጂ ካልእ ኩናማ ሓልፍ ነይሩ ተጋዳላይ፣ ንዓ ኩስቶ ነዚ ኣተርጉመለይ ዝሓቶ ዘለኹ ሕቶ ዘይተረድኦ ከይከውን ኢሉሲ ክንደይ ዕድሜኻ ኢልካ ሕተቶ ኢልዎ። ንሱ ከዓ መፂኡ በቲ ኩናማ ገይሩ ገለ ክንደይ ዕድሜኻ ኢልዎ። ንስኻ መሊሱ ከዓ ክንደይ ዕድሜኻ ኢልካ ተወስ ኣርባዕተ ኢልዎ። ዕድሚኡ ከይሕቶ ተይለካ ገለ መለ ኢልዎ ነቲ ተጋዳላይ። እቲ ተጋዳላይ ከዓ እወ ኣርባዕተ ዕድሜ ሃብሎ እቲ። ከመይ ገይሩ ኣርባዕተ ዕድሜ ዝወዲ 20 ገለን ዝኾነ ዓመት ሲ ኣርባዕተ ዕድሜ እዩ። ኣርባዕተ ኢልካ ኣርባዕተ ኢልዎ። ሕጂ እንታይ ኣብለኩም ዘሎ ኢቭን ከምኡ ዝበሃል የለን። ዕድሜኡ ዝፈልጥ የለ፣ ከም ዝገለ የለ፣ ከምቲ ናይ ትግርኛ እኮ። ሕጂ ነዚ ክቕይርዎ እንታይ ክገብሩ ኣለዎም? ኣብቲ ናይቲ ቀቢላታት እንዳታትን ከይዶም መዓት ወፍሪ ክገብሩ ኣለዎም። ናይ ትምህርቲ ምስፍሕፋሕ፣ ናይ መገዲ ምስራሕ፣ ናይ ፅሩይ ማይ፣ ናይ ኩሉ እቲ መናብሮ እንታይ ክገብሩ ኣለዎም? ሕጂ ክገብሩ እንተኮይኖም ነቲ እንታይ እዮም ዝገብሩ ዘለዉ? ነቲ ትግርኛ ባርያ ክገብሩ ኣለዎም። ነቲ ሓረስታይ እንታይ ክገብሩ ኣለዎም? ናቱ ሃብቲ፣ ናቱ ብነፃ፣ ናቱ ደሞዝ፣ ናቲ ገለ ንዑ ብነፃ ኣስሪሖም ነቲ ገንዘቡ ብምሉእ ኣበይ ከውፍርዎ ኣለዎም? ነቲ ቀቢላ እንዳ እንታይ ክገብሩ ኣለዎም? ሓፍ ከብልዎ ኣለዎም። ሕጂ ነዚ እንታይ ኢሎም ሸይሞሞ? ማሕበራዊ ፍትሒ ይብልዎ ወይ ቀዳምነት ንርሑቅ ገጠራት ይብሉኻ። ሕጂ ርሑቅ ገጠራት ተኮይኑ ብናይ ትግርኛ ጾሮና ርሑቅ ገጠር እዩ፣ እዚ ቋሓይን ርሑቅ ገጠር እዩ። ኣብ ቋሓይ ኣብ ግን ህግደፍ እንታይ ዝገብር ዘሎ? ሃብቲ ካብ ቋሓይን ካብ ጾሮናይ ነቲኦም ኣስላም ከይዱ ዘመሓላልፍ ዘሎ፣ ነቲኦም ሃብቶም ብሓፂሩ ሃብቲ ክብለኩም ከለኩስ በቃ ብነፃ ዝሰርሕ ሃገር ኣገልግሎት ብሎ ብነፃ እቲ ሃገር ኣገልግሎት ምክልኻል ገለ ኣይኮነን ዕላሙ እንታይ እዩ? በቃ እስኻ እቲ ብነፃ ሰሪሕኻ እቲ ንዓኻ ክኽፈል ዝግብኦ ደሞዝን ገለን ኩሉ እቲ ትሰርሖ ስራሕን ኣብ መን ይጠፍ፣ ንመን ይቕይር፣ ህይወት መን ይቕይር ማለት እዩ። ነቲኦም ቀቢላን እንዳን መታን እቶም ቀቢላ እንዳን ማዕረ ትግርኛ ንክመፁ። ሕጂ ነዚ ብሓፂሩ ምትሕልላፍ ሃብቲ ማሕበራዊ ፍትሒ ኖርማል ክበሃል ከሎ ሕጂ ሃብቲ ሃገር ብማዕረ ምቓል እዩ። ሓደ ሕጂ ሃብታም ሰብ ተሎ ኮይኑ በቃ እቲ ሃብታም ሰብ ዝለዓለ ግብሪ ይኸፍል፣ ዝለዓለ ገለ ኮይኑ ካብቲ ናቱ ሃብቲ ዝለዓለ ግብሪ ከፊሉ ወይ እቲ ዝለዓለ ደሞዝ ዝበዝሕ ግብሪ ስለ ዝኸፍል ካብቲ ናቱ እቶት ወሲድካ ነቲ ድኻ እንታይ ትገብሮ ማለት ተከፋፍሎ። ኣብ ኤርትራ ግን እንታይ ዝግበር ዘሎ ሕጂ እቲ ማሕበራዊ ፍትሒ ዝብሎ ዘሎ ነቲ ድኻ ሓረስታይ ትግርኛ እዮም ብሓፂሩ ባርያ ገይሮም ነቲ ሰብ ክሳግር ነቲ ቀቢላ እና እንታይ ዝገብርዎ ዘሎ ነቲ ድኻ ሓረስታይ እዮም ዝድምስስዎ ዘለዉ። እቲ ድኻ ሓረስታይ ከዓ ብዙሕ ካብቲ ቀቢላ በቃ ቅርፂ ዘለዎ ተስፋ እዩ ዘለዎ እምበር ናይ ብሓቂ ከዓ እንታይ የብሉን። ከምዚ ናይ ብሓቂ ሃብታም ኣይኮነን። ብደረጃ ኣፍሪቃስ ሃብታም ኣይኮነን ከማን ክተኣሽሙ ኣይኮነን፣ ግን ተስፋ ኣለዎ። ሰሪሑ ደቁ ከምህር ገለ ክገብር ባዕሉ ኣብ ናቱ ዓቕሚ ተመርኪሱ ክኸይድ ጥራይ። ነዚ ሕጂ እንታይ እዮም ዝገብሩ ዘለዉ? ነቲ ናይ ትግርኛ ሓረስታይ ባርያ ገይሮም ነቲ ሰበኽ ሳግም ድሑር ኣሎ ገለ ዝብልዎ እንታይ ክገብሮ ይፍትኑ ዘለዉ? ንዑ ሓፍ ከብልዎ። ሕጂ ንዑ ሓፍ ክብሉ ነቲ ትግርኛ ሓረስታይ እንታይ ገይሮሞ ማለት ደምሲሶም ንዑ ዕንዎ ማለት እዩ። ሕጂ ንሓደ ብሄር ዕኒኻ ነቲ ሓደ ብሄር ወይ ነቲ ሓደ ብሄር ኣፅኒትካ ነቲ ቀቢላን እንዳን ናብ ምንታይ ከይዱ? እዚ ናብ ምፅናት ዓሌት ገፁ ከይዱ። ምክንያቱ ትግርኛ መን ምስ በዝሖ ጠጠንጢንዎ ዓዲ እንታይ ክገብር ከይዱ ማለት እዩ። እዚ ክሃድም ሕጂ ንኣብነት ከይዱ ሃዲሙ ኮላይ እንታይ ዝገብሮም ኣብዚ ሬድዮ ወጋሕታ ትበሃል ኣላ። ሓደ ዓሊ ሑሴን ገብሮ ዝበሃል ከይዱ ጋዜጠኛ ዶ ገለ ዝበሃል ነበረ እዩ። ኣብታ ሬድዮ ወጋሕታ ናይ ወያነ ዝዛረብ ነይሩ ናይ ህወሓት። ሕጂ እታ ህወሓት ኣብ ኤርትራ ማዕረ ክንደይ ሕጂ ንሱ በቃ እንታይ እዩ ማሕበራዊ ለውጢ ናይ ገለ ኣብ ኤርትራ ዝተገብረ ገለ ገለ የለን ኢሉ መዓት እዩ ክስታይ ይዛረብ ነይሩ። ኣብ ኤርትራ ኣነ እብለኩም ኣለኹ እዚ ቀቢላን እንዳን ኤርትራ ዝብላዕ ኣይነበሮ፣ ብሓሶ ዝውዳእ ዝኾነ ይኹን ነገር ኣይነበሮን። ኣብዚ 25 ዓመት ናብሩ ብመሰረቱ እዩ ተቐይሩ። ባርካ ሳሕል እዚ ደንካልያ ብመሰረቱ እዩ ናብራ ተቐይሩ። ናብራሲ ብጣዕሚ ተቐይሩ። UN ዝምስክሮ ቁፅሪ ዓሶ ድዩ እዚ ትሮፒካል ድዩ ዝበሃል ድዩ ኩሉ ነገር ተኮይኑ መነባብሮ ናይቲ ባርካ ሳሕል ደንከል ተቐይሩ። ማልኒትሪሽን ዳርጋ ጠፊኡ። ብዓሶ ዝሞት ስቕ ኢላ ብዓሶ ዝሞት የለን፣ ስቕ ኢላ ብሕርሲ ትሞት ኣብ ባርካ ድዩ ሳሕል የለን። እዚ ግን ብዋጋ ናይ መን እዩ መፂኡ? ብዋጋ ምጥፋእ ናይ ትግርኛ እዩ መፂኡ። ሕጂ ነዚ እንታይ ይብልዎ? ነዚ እንታይ ይብልዎ? ማሕበራዊ ፍትሒ ይብልዎ። ህግደፍ እንታይ ይብልዎ? ማሕበራዊ ፍትሒ ይብልዎ። ማሕበራዊ ፍትሒ ክብልኩም ከለዉ ሕጂ እንታይ ማለት እዩ? ሶሻል ኢንጂነሪንግ። እዚ ካብ እቲ ድኻ ሓረስታይ ናይ ትግርኛ ነቲ ናይ ትግርኛ ሃብቲ ሕዲካ ነቲ ቀቢላን እንዳምሃብ እዚ ማሕበራዊ ፍትሒ ዘይኮነ እንታይ ይበሃል? ማሕበራዊ ህንደሳ ወይ ሶሻል ኢንጂነሪንግ ይበሃል። ሕጂ ኣብ ኤርትራ ነቲ እንታይ እዮም ዝብልዎ ዘለዉ? ነቲ ሶሻል ኢንጂነሪንግ እንታይ ኢሎም ሰይሞሞ? ማሕበራዊ ፍትሒ ኢሎም ሰይሞሞ። ሕጂ እዚ ከዓ በቃ መታለሊ እዩ። ሕጂ ንኸምኡ ኢና ንምንታይ እዮም ደታልሉ? ምክንያቱ እቲ ዝገብርዎ ዘለዉ ካልእ ኣጀንዳ እዩ። እቲ ዝዛረቡ ዘለዉ ማሕበራዊ ፍትሒ ብሎ፣ ማሕበራዊ ፍትሒ ግን ኣይኮነን እዚ። ንሓደ ድኻ ባርያ ጌርካ ነቲ ሓደ ካብኡ ድትሕት ድኻ ክሳይ ምግባር ማሕበራዊ ፍትሒ ኣይኮነን። እዚ እንታይ ደኣ እዚ ሶሻል ኢንጂነሪንግ ይበሃል ብሓፂሩ። ሃገራዊ መንነት ንሓደ ክስታይ ክትገብር ነቲ ሓደ እንተ ዘሕዝን ግን ንሓደ ብሄር ኣጥፊኻ ዝህነፅ ሃገር ወይ ገለ የለን፣ ኣይተሃንፀን። ከም ዝበልኩም እዚ ዓሊ ሑሴን ገበሮ ዝበሃል ሕጂ ምስ ህወሓት ከይዱ ህግደፍ ኣጥፊዎ ከምኡ እዩ ኣፍርዩ። ብሓፂሩ ብኸመይ ተማሂሩ ብኸመይ ዓብዩ ዘይፈልጥ ህዝቢ ይፈጢሩ። ምክንያቱ ኣነ ኣብዚ ዓዲ በቃ NHS ድዩ ኣገልግሎት ትምህርቲ ድዩ ጥቀመሉ ካብ ኣብ ዓዲ እንግሊዝ መፅየ እንተ እንታይ ረኺበ ወይ እንታይ ጌራትለይ ዓዲ እንግሊዝ እንተዘይመስግን ዘይርዳእኒ ኮይኑ ኣነ ሰብ ኣይኮንኩም ማለት እዩ። ኣድጊ እዩ ሕጂ ወይ ከዓ ክስታይ እዩ። ልክዕ ከምኡ እዮም ኣብ ኤርትራ እቶም ኣስላም ከዓ ከምኡ እዮም። እቲ ህዝቢ ትግርኛ እንታይ መስዋእቲ ከፊሉ እንታይ ገይሩ ወይ ዋላ ህግደፍ ኢሳያስ እንታይ ገይሩሎም ከማ እንታይ ዝገብሩሉ የለን። ኣይፈልጥዎን እዮም፣ ኣይፈልጥዎን እዮም። ምክንያቱ እስላማይ የቐንየለይ ዝብል በቃ ብሓፂሩ ኣብ ምስልምና ሲ ኣብ ምስልምና ክስታይ የለን። ከምዚ ምምስጋን ድዩ ገለ የለን። ዝኾነ ይኹን ኣብ ደገ ዘሎ ውድብ ናይ እስላማይ ምሁር ድዩ ናይ እስላማይ ገለ ኣብ መነባብሮ ናይቶም ቀቢላታትን እንዳታትን ናይ ኤርትራ መፂኡ ዘሎ ለውጢ ሓደ እስላማይ፣ ሓደ እስላማይ ካብዞም ተቃወምቲ ሓደ እስላማይ ከመስግን ሰሚዐ ኣይፈልጥን እየ። ሓደ እስላማይ ሲ ኢሳያስ ህግደፍ ደሓን እተዉ ከምዚ ጌርኩምና ዝብሎ የለን፣ ሓደ የለን። ኩሎም ዘዝወፁ ከምዚ ዓሊ ሑሴን ከበሮ ድዩ ኩሎም እንታይ ይብሉ ንሰምዖም ኣለና፣ ንሪኦ ኣለና። ብኣና ከዓ በቲ ህዝቢ ትግርኛ ከዓ እንታይ ይኸውን? ንህዝቢ ትግርኛ ኣፅኒቱ ዋላ እቲ ህግደፍ እቲ ዝደልዮ ነገር እውን ኣይረኸበን እያ ትመፀና። እዚኣ እታ ሓንቲ እታ ማሕበራዊ ፍትሒ። እታ ካልኣይቲ ከዓ እንታይ ዝብሉ ኣላ? ሃገራዊ ሓድነት። ሓድነት ማለት ሓደ ምዃን ማለት እዩ። ሓድነት ሲ ካብቲ ሓደ ምዃን ማለት እዩ። ሓድነት ንኹን መን ኢና ንሕና ዲና ኣብቲ ናይ እስላም ክንኣቱ ወይ እቶም ኣስላም ኣባና ክኣትዉ? ከመይ እቲ ሓድነት? ሓድነት ሲ እንታይ እዩ? ሕጂ ሓድነት ክብሉካ ከሎ ኦኬ ሓደ ክንከውን ንሕና ሓደ ምስቶም ኣስላም እንተኮይኑ ኮይና ኩሉ ነገር ኢና ሉዝ ክንገብር፣ ኩሉ ነገር ኢና ክንስእል። ምክንያቱ ንሕና ኩሉ ነገር ኣለና፣ ንሕና ኩሉ ነገር ኣለና፣ ፅሕፈት ኣለና፣ ታሪክ ኣለና፣ መሬትና ናህና እዩ፣ ኩሉ ናህና እዩ። እቲ እስላማይ ሓደ ዝኾን ምሳና እንታይ ዘለዎ ብኤርትራ መፅኡ? ኣስላማይ እንታይ ዘለዎ? ታሪክ ድዩ ዘለዎ? ፅሕፈት ድዩ ዘለዎ? እንታይ ዘለዎ ብኤርትራ? ሕጂ እስላማይ ከላ እዚኦም ናህና ኣለዉ፣ እዚኦም ትግረ ኣብቲ ትግረ ናህና ኣለዉ፣ ቁሩብ ኣስላም ውሑዳን ኣስላም ኣለዉ ናህና እዮም። ንሶም ሰብ ደቀባት እዮም፣ ብዛዕባኦም ኣይኮንና ንዛረብ ዘለና ሕጂ። ንሕና እቲ ካልእ ሲ እቲ ጀበርቲ እቲ ቤን ዓምር እቲ ሳሆ እቲ ዓፋር ሲ እንታይ ስለ ዘለዎ እዩ ምሳይ መፂኡ ሓደ ዝኸውን? እንታይ ስለ ዘለዎ ሓደ ክትኮን ትኾንካ ሲ ሓደ ዝገብረካ በቃ ስኢልካ መርጂ ትገብር ኒኻ። እንተ ሓደ ማዕረ ክትኮን ትኾንካ ሲ በቃ ክልቴኻ ማዕረ ከተበርክት ኣለካ፣ ማዕረ ከተበርክት ኣለካ። ማዕረ ተጌርካ እዚ እስላማይ ሲ እንታይ ገይሩ ማዕረ እዩ ዝኾን ወይ እንታይ ገይሩ ማዕረ ትግርኛ ዝኾን? እንታይ ስለ ዘለዎ ብኤርትራ እንታይ ስለ ዘለዎ? ወላ ሓንቲ ታሪክ የብሉን። ካብ ኣስላማይ ካብዛ 1940 ንድሕሪኣ ትኸይድ ታሪክ የብሉ። ንድሕሪኣ ትኸይሲ 70 ዓመት እዩ ናይ ምስልምና ታሪክ ኣብ ኤርትራ። ልዕሊ 70 ዓመት ታሪክ የብሉን። ንሕና 3000 ዓመት ታሪክ ዘለና፣ ንሕና ስርዓት ከብታ ዘለና። ዝኾነ እስላማይ እኮ ኣብ ኤርትራ ኣብዚ ኩሉ ኣስተውዕሉ ኢኹም፣ ኣብዚ ኸተ ኣስላማይ ከምዚ ክብርታትና፣ ኣስላም ከምዚ ታሪክና ዝብል እኮ የለን። ኣብቲ ንሕና ዝተዛረብናዮ ጥራይ ድፃረፍ ድፅሕፍ ዝነቅፍ እምበር ኣስላማይ ከምዚ ታሪክ ኣለኒ፣ ከምዚ ስርዓተ ክብረታት ኣለኒ፣ ከምዚ ይውንን እየ ዝብል ነገር የለን። ዋላ ሕሉፍ ሓሊፎም ነፃነት ኣብ UN ድዩ ኣብ ኣስመራ ኤርፖርት ዝመፅእ ኮይኑ ይስምዖም። በቃ ብዲፕሎማሲ ናፅነት ኤርትራስ ኣብ ግንባር ናቕፋ ጎላጉል ሰሜናዊ ሳሕል ዋላ ግንባር ጊንዳዕ ግንባር ዓድሮሶ ዋላ ግንባር ደቂ ኣምሓራ ኣብኡ ከም ዝመፀ ይርድኦም ኣይርድኦም እዞም ኣስላም። በቃ ኢብራሂም ሱልጣን ተዛሪቡ፣ ከቢረ ተዛሪቡ፣ ገለ መዲሩ ብኸምኡ ዝመፀ ነፃነት ይመስሎም። ብኸምኡ ዝመፀ ነፃነት የለን። ክንደይ ደም ክንደይ ዕፅሚ ፈጭቕ እዩ ዝመፅእ። ስለዚ እንታይ ስለ ዘለዎም ኢና ሓደ ክንከውን? ድሕሪኡ ንሕና እዚ ምዕቡል ሆሞጂነስ ዝኾነ ስልጣነን ምዕቡል ገዲፍናስ ከመይ እንታይ ምሲልና ኢና ምስ ቀቢላን እንዳን ሓደ ንኸውን? ሕጂ እንታይ ኮይና ኢና ድሕሪት ንምለስ? ምስ ቀቢላን እንዳንሲ ብምንታይ ስለምንታይ ኢና ሓደ ንኸውን ምስ ቀቢላን እንዳን? እንታይ ስለ ዝኾንና ኢና? እንታይ ኢና ክንረክብ ካብዚ ቀቢላን እንዳን? ምስ ቀቢላን እንዳን ሓደ ኮይንና እንታይ ኢና ክንረክብ? እቲ እስላማይ ድሕሪኡ እሱ ይብለኩም ዘሎ ሕጂ ብጣዕሚ እዛ ሓድነት ዝበሃል ነገር ኣየድልየናን እዩ። ንሕና ሓድነት ምስ እስላማይ ኣየድልየናን እዩ። እቲ ሓድነት ዝብሎ ዘለዎ ግን ነቲ ናይ ትግርኛ መንነት ሃገራዊ መንነት ንምጥፋእ እዩ። በቃ ነስላማይ ኮን እስላማይ ከጥፍን ከጥፍን ዘለዎ የብሉ ዋላ ሓንቲ። ካብ ናይ እስልምና ትምነዮ ክብሪ ድዩ ትምነዮ ነገርስ የለን። ካብ ምስልምና ሕጂ ዓለም ሙሉእ ዝምነ ነገር የለን። ኣስላማይ ካብ ዓዲ ኣስላማይ ዝሃድም ፋሕፋሕ ዝብል ዘሎ እምበር ዓዲ ኣስላማይ ዝዕቆብ ድዩ ወይ ናብኡ ዝኸይድ ሰብ የለን። ኣስላማይ እዩ ኣብ ዓዲ ክርስትያን፣ ዓዲ ሂንዱ ወይ ዓዲ ጃፓን፣ ዓዲ ቻይና ፋሕፋሕ ዝብል ዘሎ። ኣስላማይ ካብ መሬት ኣስላማይ ዝሃድም እምበር ናብ መሬት ኣስላማይ ከይዱ ክዕቆብ ክነብር ሰብ ዘድሊ የለን። ሕጂ እንታይ እብለኩም ዘለኹ እሱ እዩ። ሕጅስ ንሕና እንታይ ኢና ክንረክብ ካብዚኦም? ንምንታይ ኢና ሓደ ክንከውን ደሊ ምስኦም? ንምንታይ ፀጋም ክኸይድ ደልዩ ዘሎ? ምክንያቱ እቲ ናይ ፀጋም ሕሉፍ ፀጋም ፅልኢ ኣለዎ፣ ነብሰ ፅላኣት ኣለዎ፣ ነብሰ ፅላኣት ኣለዎ። በቃ ኣብዚ ናይ ትግርኛ ባህሊ ናይ ትግርኛ መንነት እንታይ ኣሎ? ምክንያቱ ትግርኛ ፓርቲኩላር እዩ፣ ሃገራዊ እዩ፣ ናሽናሊስት እዩ ናይ ትግርኛ መንነት። ትግርኛ ኣየፍቅደልካን እዩ። ምክንያቱ እቲ ናቱ ስርዓት ክብርታት ናቱ ባህሊ እንታይ ይኮን ከይጠፍእ ትግርኛ ምስ ዝኾነ ክምርዖ ድዩ ምስ ዝኾነ ክዋሰብ ኣይፍቀዶን። ምክንያቱ እንታይ ከይኮን እቲ ባህሉ ከይምረስ። ብዛዕባ ዓሌት ኣይኮነን። እንታይ ዳ እንተ እስኻ ንኣብነት በቃ ባህልኻ መንነትካ ክርዳእካ ዘይክእል ሰብ ተመርዒኻ እንታይ ክኸውን እዩ ውላድካ ድዩ ገለ ልክዕ ከማኻ ባህሊ መንነት ዘለዎ ኣይትወልድን ኢኻ። ሕጂ ነዚ ብሰንኪ ባህሊ ትገብሮ ነገር እንታይ ይብሉኻ? ዓሌት ይብሉኻ። ዓሌትን ባህልን ተፈላለየ። ንሕና ንሃና ዘገድሰና ነገር ብዛዕባ ባህልና መንነትና እዩ። ባህልና መንነትና ከይጠፍእ እንታይ ክንገብር ኣለና? እሱ ዝገብሮ። ንሶም ግን እንታይ ይብሉ? ነቲ ባህልና መንነትና ስለ ዝፀልዎ እትዮም ፀጋማውያን ከም ዝበልኩም እቶም ፀጋማውያን ፀጋማውነት እንታይ ይደሊ? ኩሉ ግዜ ፀጋማውነት ኣድማሳውነት ይደሊ። ኣድማሳውነት ማለት በቃ ኣድማሳውነት ዩኒቨርሳሊዝም፣ በቃ ኩሉ ዓለም ሓደ ክትከውን፣ ኩሉ ገለ ኦቶፕያ ዝበሃል ኣሎ። በቃ ኩሉ ነገር ክትሓዋወስ ከምዚ ናይ ሂፒ ወይ እዚ ኣህጉራውነት ድማ በቃ ዶብ ዘይብሉ ገለ መለ። ሕጂ እዚ ሕልሚ እዩ ኣብ ተፈጥሮ ናይ ወዲ ሰብ ገለ። ኦኬ፣ እንተ ኩላ ሓደ ክትኮንካ ጽቡቕ፣ ዓለም ግን ሓደ ኣይኮነትን። ኣብዚ ዓዲ እንግሊዝ ገለ ክትከይድ ገለ ዶብ ኣሎ፣ ብሄር ኣሎ፣ ቋንቋ ኣሎ፣ ገለ ኣሎ፣ ኩሉ ነናቱ ኣሎ። ሕጂ ሕልሚ ናይቲ ጸጋም ጥራይ ከም ዝሓስብ፣ ብፍላይ ከዓ ጻዕዳ ተኾነስ ዓቕሚ ኣለዎ ዓዲ እንዳሰብ ከይዱ ከፊቱ ኣትዩ ድላይ ክገብር። ጸሊም ግን ከምኡ የብሉ። ንሕና ብፍላይ ከዓ ዓቕሚ የብልና። ሕጂ እሱ ክስታይ ዝገብሮ። ስለዚ እቲ ሓድነት ትበሃል ሓድነት ዘይኮነ ንዓና ዘድልየና ውዑል፣ እታ ውዑል ድማ እዘን ዝበልኩም እተን ውዑል ንደልየን ንሕና እንታይ ኢና? ንሕና ኣብቲ ሕገ መንግስት ናህና ኣብቲ ቅዋም ናህና እዚአን ክትፀሓፍ ኣለወን። ትግርኛ ደቀባት ናይ ኤርትራ እዮም። መሰል ርእሰ ውሳኔ ዘለዎም ንሶም ጥራይ እዮም። ስርዓተ ክብርታት ወይ ሰረት ናይቲ ሕጊ ናይ ኤርትራ ኸዓ እዚ ሕገ መንግስቲ ኸዓ እዚ ኦሪታዊ ክብርታት ክኸውን ኣለዎ። እዚ ቀጥታ ዲሞክራሲ ነፃነት ከዓ እዚ ኣብቲ ቅዋምና ተዋሒሱ ኩሉ እቲ ዝቆም ትካላትና ኸዓ ነዚ ክኸውን ኣለዎ። እዚ ከዓ ሃገራዊ ይበሃል። እዚ ከዓ ሃገራዊ ዝበሃል ማለት እዩ። ስለዚ ውዑል ጥራይ ዘድልየና እምበር እዚ ተኣሽሙ ዝበሃል ኣሎ። ተሳሰይቲ እዚ ሕጂ ኤርትራውነት ዝበሃል ድማ ኣሎ። ኤርትራውነት እዚ ኤርትራውነት ሕጂ ኤርትራ ብ1890 መፅያ ጥልያን፣ እዚ ጥልያን ምስ ሚኒሊክ ዝገበሮ ውዕል፣ ምስ ፈረንሳይ ብወገን ጅቡቲ ዝገበሮ፣ ምስ እንግሊዝ ብወገን ሱዳን ብዝገበሮ ውዕል ጂኦግራፊያዊ ካርታ እዩ ተፈጢሩ። ብ1890 እንታይ ተፈጢሩ? ዜግነት ናይ ኤርትራ ተፈጢሩ እምበር መንነት ኣይተፈጥረን። ኤርትራዊ ዝበሃል መንነት የለን። ኣነ ምስቲ ቅድሚ 1890 ዝነበረ ኣባሓጎይ ወላ ሓንቲ ፍልልይ የብለይን። ወላ ሓንቲ። ምስዚ ቅድሚ 3000 ዓመት ነበረ ኣባሓጎይ እዚ ሕጂ ኣነን ወላ ሓንቲ ፍልልይ የብልናን። እቲ ቅድሚ 3000 ዓመት ዝኣምኖ ነበረ ኣባሓጎይ ኣነ ዝኣምኖ ኣባሓጎይን ሓደ እዩ። ኣነ ዝኣምኖ ኣምላኽን ሓደ እዩ። እሱ እቲ ናይ ኣምላኽ ናይ ኣብርሃም ናይ ኢስሃቅ ናይ ያዕቆብ ንዑ እየ ዝኣምን ዘለኹ ስጋብ ሕጂ። ካልእ ዝኣምኖ ካልእ ኣምላኽ የለን። ዝቐየርክዎ ነገር የለን። እሱ እየ ዝኣምን ዘለኹ። ተቐየረ ነገር የለን። ሰመቲ ቋንቋ ኩሉ ነገር ይገብር ኣለኹ። ኣካዳድናይ ድዩ ታቦተይ ድዩ ቀንዴለይ ድዩ ኩሉ ሎ ስጋብ ሕጂ ወላ ሓንቲ ተቐየረ የለን። ሕጂ እንታይ እዩ ድሕሪ ጥልያን መፅዩ ናብ ኤርትራ ዝፈጠሮ ሓድሽ ነገር? ቅድሚ 1890 ነበረስ ወላ ሓንቲ ነገር የለን በጀካ ቴክኖሎጂ። ፅርግያ ሰሪሑ ይኸውን፣ ቪላታት ሰሪሑ ይኸውን፣ ፋብሪካ ሰሪሑ ይኸውን። ፋብሪካ ቪላ ግን መንነት ኣይኮነን፣ መንነት ኣይኮነን። ጥልያን መፅዩ ኣብ ኤርትራ ሲ ዘምፅኦ ሓድሽ ስርዓተ ክብርታት የለ፣ ዘምፅኦ ሓድሽ ቋንቋ የለ፣ ዘምፅኦ ሓድሽ ሕጊ የለ፣ ዘምፅኦ ዝኾነ ይኹን ነገር የለን። እቲ ሕጊ እንዳባ ኣሎ፣ ኩሉ ነገር ኣሎ፣ እቲ ክብርታት ኣሎ፣ ገለ ተቐየረ ነገር የለን። ሕጂ እንታይ ደኣ እቲ ናይ ትግርኛ መንነት ቅድሚ 1890 ህግደፍ እንታይ ኢሉ ፕሪሂስትሪ ወይ ቅድመ ታሪክ ኢሉ ዝገልፆ ዘሎ ወይ ከዓ ድሕሪ 1890 ድሕረ ታሪክ ኢሉ ዝገልፆ ዘሎስ እንታይ ፍልል እዩ? ወላ ሓንቲ፣ ወላ ሓንቲ። ሕጂ ግን እንታይ ዝገብሩና ዘለዉ? ኤርትራውን ሕጂ ዜግነት ጥራይ ዘይኮነስ ኤርትራዊ ዝበሃል መንነት ብ1890 ተመስሪቱ እዩ። በቃ ጥልያን ካርታ ስለ ዝፀሓፈስ በቃ ኣብ ሓደ ለይቲ እንታይ ተፈጢሩና ኣሎ መንነት። ድሕሪኡ ኦኬ እቲ መንነት ግን ሽዑ ፎኪስ እዩ ነይሩ። ኣብ ናቕፋ ከይድና 10 ዓመት ካብ 1878 ስጋብ 1988 ኣብዘን 10 ዓመት ኣብ ሳሕል ነበርና ኣለን። ግን ሽዑ ከዓ ፍሉይ መንነት ፈጢርና። ሽዑ እቲ ኤርትራዊ መንነት እቲ ጥልያን ዝፈጠሮ ኣብ ሳሕል ከዓ እንታይ ኮይኑ ደልዲሉ ወፂኦም ዝብሉና ዘሎ። ሕጂ ኩለን እተን ክብርታት ኣብ ሳሕል ነበራ ከዓ እሰን እተን ኦሪታዊ ክብርታት እየን። እተን ኦሪታዊ ክብርታት እየን። እንታይ ገይሩ ብሓፂሩ ሓድሽ ዘይኮነ ኮይነስ ኣብ ሜዳ ከይዱ ህዝባዊ ግንባር ነቲ ኦሪታዊ ክብርታት እዩ ኣባራቢርዎ። ከምዚ ሕጂ ንገብሮ ዘለና ኣባራቢሩ ሒዝዎ ንዑ። ናይ ብሓቂ ኩሉ እንታይ ተፈጢሩ? እዚ ብፃይነት ዝብሎ ገለ ዝብሎ እሱ ኣገልጋሊ ምዃን እዩ። ብሓፂሩ ምግልጋል ናይ ተጋዳላይ ነገር ምውፋይ በቃ ምውጋእ ሰብ ብሳሕል ተገብረ ሓድሽ ነገር ኣይኮነ። ኣብ ሓጎታትና 800 900 ዓመት ቅድሚ ገይሮሞ። ቅድሚ 800 900 ዓመት ሲ ልክዕ ከምዚ ናይ ናደው ኣብ ኮቪድ ድዩ ደጉዓሊ ድዩ ኣንፃር ተርኪ ድዩ ኣንፃር ድርቡ እዚ ግራኝ ድዩ ኣንፃር ኩሉ ዘይተዋግአ ክሳይ ዘይገበሩ ነገር የለን። ኩሉ ኣብ ኤርትራ ዘይኮነስ ስጋብ ዘርኣይ ደረሳ ኣብ ዓጥልያን ድዩ በዓል ኣብርሃ ደቦጭ ኣዲስ ኣበባ ድዩ ኩሉ ከይድና ተዋጊና ኩሉ ጌርና። ሓድሽ እዚ ሕጂ ወለዶ ናይ ህግደፍ ባ ናይ ህዝባዊ ግንባር ሓርነት ናይ ህዝባዊ ሰራዊት ሓርነት ኤርትራ ሓድሽ ኣይኮነን። መቐፀልታ ናይቲ ናይ ዘበና ዝተገብረ ቃልሲ እንታይ ሽም የለን። ሓድሽ ክብርታት ዝኣተወ ከዓ የለን። ጥራይነት ናይ ቀደም እዩ ኣባራቢርዎ። ሕጂ ግን ነቲ ናይ ቀደም መንነትና ኣብኡ ሪፓኬጅ ገይሮም ኤርትራዊ ኢሎም ክስምዎ ነቲ ኦሪታዊ ክብርታትና ወይ ትግርኛ ኤርትራዊ ኢሎም ክስታ ክገብሮ ፈቲኖም ብኸዓ መፅኦም። ድሕሪኡ እንታይ መፅእ ዘሎ? እዚ ሕጂ ትሪእዎ ዘለኹም ዝበኩም እዚ ኣድማሳውነት፣ ኣህጉራውነት፣ እዚ ሕብረ ብሄራውነት ሕጂ ድሕሪ 87 እዩ ከም ክስታይ እንዳኾነ መፅኡ። ድሕሪ ነፃነት እንዳመፀ ከይዱ ድሕሪ እዛ 2000 ድሕሪ እዛ ኩናት ከዓ ብወግዒ እንታይ ኮይኑ ማለት እዩ ወግዓዊ ስነ ሓሳብ ናይ ህግደፍ ኮይኑ ከዓ እዚ ወፍሪ ዋርሳይ ከኣሎ በቃ ንዑ ንኸተግብር እዩ ተጀሚሩ ተኣሽሙ። በቃ ከመይ ገይሩ ፈሽሉ ከዓ ርኢናዮ። ግን እንታይ ብለኩም ዘለኹ ነቲ እስላማይ ኤርትራዊ ምዃን ፅቡቕ ነገር እዩ። ነስላማይ ኤርትራውነት ብጣዕሚ ፅቡቕ እዩ። ምክንያቱ እቲ እስላማይ በጀካ ኤርትራውነት ካልእ መንነት የብሉን። ቀቢላ እንዳእምበር ካልእ ታሪክ የብሉን። ኤርትራውነት በቃ ካብዛ ናይ ኣርባዓታት እያ ትጅምር ታሪኩ። ኤርትራውነት ማለት ነዚ እስላማይ ብጣዕሚ ፅቡቕ እዩ። ሕጂ ልዕሊ ዝኾነ ይኹን ነገር ምክንያቱ በጀካ የብሉን። እቲያ ናይ ሳሆ ውድብ ዶ ናይ ኩናማ ውድብ ዶ ናይ መታሓት ውድብ ዶ ናይ ገለ ኢሎም መስሪቶም ይቃለሱ ነይሮም። ሕጂ እስላማይ ተበላፂ ሓሳዊ መታለል እዩ። ኣስላማይ ብባህሪኡ እንታይ ኣብ ምስልምና ሓሶት ምትላል ሓላል እዩ፣ ፅቡቕ ነገር እዩ። ታክቲክ ጌርካ ስጋብ ድልድወካ ገለመለ። ሕጂ እዚ ኤርትራውነት በቃ ንሕና ሕይል ክንብል ከለና ገለ ክፍእ ክትብሎም ከለና እንታይ ይብሉኻ? ኦ ኤርትራውያን ኢና ይብሉኻ። እንተ ሕይል ኢሎም ከዓ ኣነ ኩናማይ ኣነ መታሓት እየ፣ ስጋ ምፍንጫል መሰል ኣለኒ፣ እዛ መሬት ሒዝያ ክኸይድ እየ፣ ንዓኻ ክቐትለካ እየ፣ ሸሪዓ ከምፅእ ዓረብ ኣምፃካ። እንተ ክስታይ ኮይናቶ ከዓ ገለ መፁ። ነቲ ትግርኛ ኸ ኤርትራዊ እንተኮይኑ ትግርኛ ኩሉ ቅድሚ 1890 ዝነበረ ታሪኩ ድዩ መንነቱ ድዩ ባህሉ ይስእን ማለት እዩ። ምስ ታሪክ ይቁረፅ፣ ምስ ሕሉፉ ይቁረፅ። ሕሉፉ ዝሰኣነ ሰብ ከዓ መፃኢ ይስእኑ ማለት እዩ። ሕሉፉ ዝሰኣነ ሰብ እንታይ ሽሙ? ሕጂ ሕሉፍ ወሳኒ እዩ። ሰብ ኣብ ሕሉፍ ኣይነብርን እዩ። ሕሉፍ ግን ምሳና እዩ ዝነብር። ንሕና ኣብ ሕሉፍ ኣይነብርና፣ ሕሉፍ ግን ምሳና እዩ ዝነብር። ሕሉፍካ ተስኢንካ ከዓ እዚ ሕጂ ዘለኻይ ነገር እንታይ ስኢንካ ማለት እዩ። እቲ ሕጂ ህልውካ ስኢንካ ማለት እዩ። ስለዚ ኩሉ ግዜ ኣብ ሕሉፍ ኣይነብርና፣ ሕሉፍ ግን እንታይ ምሳና እዩ ዝነብር። ንሕናስ ውፅኢት ናይ 3000 ዓመት ኢና። ሕጂ ነዚ 3000 ዓመት ታሪክና እንተ ብሰንኪ ኤርትራውን ክንከውን ምስ ብምሉእ ተተማቲኽና እንታይ ኮይንና ማለት እዩ። ምስ ዝህሉ ኩነታትና ከዓ ተበቲኽና ልክዕ ከምዚ ሕጂ ኮይናዮ ዘለና እንታይ ኮይንና ማለት እዩ። በቃ ስኢልና ፍሓ ጭንቅራሕ ንብል፣ ራእይ የለ፣ ተስፋ የለ፣ ገለ የለ፣ እንታይ ኮይንና ክንተርፍ ማለት እዩ። ስለዚ እዚ ኤርትራውነት ንዓና እንታይ እዩ? ብጣዕሚ ብጣዕሚ ሓደገኛ ነገር እዩ። ኤርትራውነት ጥራይ ዘይኮነ ዋላ እዚ ኢትዮጵያውነት ዝበሃል ሓሳብ ብጣዕሚ ሓደገኛ እዩ። ሓደገኛ እዩ። እንታይ ክኾን ዘለዎ ነገር እዩ። ናይ ብሓቂ ክረም ዘለዎ ንሕና ትግርኛ ኢና፣ ንሕና ኣጋእዝያን ኢና። ኣብ ኤርትራ ናይ ትግርኛ ሃገራዊ መንነት ወይ ኣጋእዝያናዊ ሃገራዊ መንነት ደኣ እምበር ኤርትራዊ ሃገራዊ መንነት ዝበሃል ነይሩ ሃልዩን ኣይፈልጥን እዩ። ህዝባዊ ግንባር ናይ ትግርኛ ናሽናሊስት ውድብ ክብርታቱ ኩሉ ቋንቁ ባህሉ ናይ ትግርኛ ደኣ እምበር ኤርትራዊ ዝበሃል ኣብ 1890 ጥልያን ብዝፈጠሮ ሓድሽ ቋንቋ፣ ሓድሽ ስርዓተ ክብርታት፣ ሓድሽ ሕጊ ድዩ ሓድሽ ስነ ሓሳብ ኣብ ህዝባዊ ግንባር ተፈጥረ ተማህዘ ነገር የለን። ህዝባዊ ግንባር ውፅኢት ናይቲ ናይ ትግርኛ ባህልን ስርዓተ ክብርታትን ያታን ደኣ እምበር ካልእ ኣይኮነን። ህዝባዊ ግንባር ፅሩይ ትግርኛ እዩ። ወላ ሓንቲ ምስ ኤርትራውነት ህዝባዊ ግንባር ዘተኣሳስር የብሉን። ጥራይ ዝኾነ ይኹን ነገር ኤርትራውነት ክንብል ከለና ሕጂ ዝኾነ ትግርኛ ሕተትዎ፣ ዴፊኒሽን ናቱ ትርጉም ናይ ኤርትራ ኣለዎ። ሕጂ እዚ ህግደፍ ናይ ትሽዓተ ብሄራት ገለ ኣይኮነን። እቲ ተጋዳላይ ክስምዖ ኤርትራውነት ማለት ናይ ኣቦኡ ናይ ኣባሓጎታቱ መንነት ኮይኑ ዝስምዖ ነይሩ። ንኸምኡ ኢሉ እምበር ዝኾነ ትግርኛ ዓዋን ኣይኮነን። ቤን ዓምር ንዓፋር ወይ ንሳሆ ንጀበርቲ ኢሉ ዝስዋእ ትግርኛ የለን። እንታይ ይስምዖ ነይሩ? በቃ እቲ ናቱ እዚ ኤርትራውነት ማለት በቃ እቲ ናቱ ናይ ኣባሓጎታቱ መንነትን ታሪኽን ኮይኑ ይስምዖ ነይሩ። እሱ ስለ ዝኾነ ከዓ እንታይ ይገብር ነይሩ? ስዋእ ነይሩ። ሕጂ እዩ ብፍላይ ከዓ ኣብዘን ዝሓለፈ 15 ዓመት ኤርትራውነት ማለት ትሽዓተ ብሄራት ኮይኑ፣ ትሽዓተ ብሄራት ኢሉ ከዓ ረእይዎም እዮም። ኩሎም እዞም ቆልዑ ጠፊኦም እዮም። ሕጂ እንታይ እዩ ኤርትራውነት ኢልካ ወላ ሓንቲ ክገልፀልካ ኣይክእልን። ትሽዓተ ብሄራት፣ ትሽዓተ ብሄራት መንነት ክኾን ኣይክእልን። ሕጂ በዚ ጠፊኡ ከዓ እዚ ኩሉ ቆልዓ እንታይ ኮይኑ? ናይ ትግርኛ ቆልዓ ኮንፊዝ ኮይኑ ሕጂ ወላ ሓንቲ የብሉን። ወላ ሓንቲ በቃ እንታይ መንነትኩሲ ዲፋይን ክገልፆ ኣይክእልኒ። ብክብርታት ድዩ ብታሪክ ድዩ እንታይ ክገብሮ ኣይክእልኒ፣ የብሉን። ኩሉ እቲ ዘሐብኖ ነገር እቲ ናህና ንትግርኛ እቲ ኣብ ናህና ስልጣኔ ኣብ ናይ ኣግኣዝያን ስልጣኔ እቲ ዝዓብየ ኣቺቭመንት እቲ ዝዓብየ ዓወት እቲ ቀዳማይ በቃ ግደፍዎ እቲ ናይ ኣርቴክት ድዩ ናይ ገለ ዘይኮነስ ፅሕፈት ምፍጣርና እዩ። ፅሕፈት ንሕና ጥራይ ናብ ፀሊም ኣፍሪቃ ትግርኛ ወይ ግእዝ ጥራይ እዩ ፅሕፈት ዘለዎ ሓደ። ካልኣይ ትግርኛ ጥራይ እዩ ናቱ ፅሑፍ ሕጊ ወይ ኣግኣዝያን ጥራይ ናቱ ፅሑፍ ሕጊ ቅድሚ 500 ዓመት ቅድሚ ዝኾነ ይኹን ፅሒፉ። ግእዝ ጥራይ ትግርኛ ጥራይ ኣብ ዓለም ናቱ ዜማ ቅድሚ 1600 ዓመት ናቱ ዜማታት ብፅሑፍ ሜሎዲ ዝፀሓፈ ህዝቢ ኢና። እዚ ግን ኤርትራ ክንኮን እንተኮይና ነዚ ታሪክና እንታይ ንገብሮ ኣለና? ነዚ ኩሉ ነገር ኣቺቭመንት እንታይ ንገብሮ ኣለና? ነዚ ኩሉ ንካልኦት ነመሓላልዮ ገለ ሂብና በቃ ንሕና በቃ ከምዚ ህንፅ ኣቢልካ ኩሉ ነገር 3000 ዓመት ጌርካስ በቃ ካልእ ክትከውን ኢልካስ ጥራሕ ኢድካ ትወፅእ፣ ጥራሕ ኢድና ኢና ንወፅእ ዘለና። በቃ ነዚ ስቱፒድ ናይ ደናቁር ናይ ፀዓዱ ኤርትራዊ ዝበሃል መንነት እንታይ ክንገብር ወይ ናይ ጠንቆልቲ መንነት ኢትዮጵያ ዝበሃል መንነት ክንሕዝ ክንብል ነዚ ኩሉ ነገርና እንታይ ንገብር ኣለና? ንገድፍ ኣለና። ስለዚ እዚ ብጣዕሚ ኢራሽናል ነገር እዩ። ስለዚ ኤርትራውነት ዝበሃል ነገር እሳ እንታይ ክትከውን ኣለዋ? ክስታይ ክትገብር ኣለዋ። ስለዚ እታ እንታይ ሽም እታ ናይ ዜግነት ተዛሪበላ እተን ክዛረበለን ኣብ መወዳእታ ደሊ እዚ ዲሞክራሲያዊ ቅዋማዊ መንግስቲ ልዕልና ሕጊ ገለ ዝበሃል ኣሎ። ሕጂ ዲሞክራሲ እንታይ መሲልኩም? ዲሞክራሲ እቶም ብዙሓን ዝወሰኑ ውሳኔ እቶም ውሑዳን ብኡ ይቕየዱ ማለት እዩ። ሕጂ ዲሞክራሲ ማለት ብዛዕባ ዴሞግራፊክ እዩ፣ ብዛዕባ ብዝሒ ካልእ ወላ ሓንቲ ትርጉም የብሉን ዲሞክራሲ። ዲሞክራሲ ምስ ሊበራሊዝም ኣይተተኣሳሰርዎ። ሊበራል ዲሞክራሲ ኣሎ፣ ኢሊበራል ዲሞክራሲ ኣሎ። ክልተ ዓይነት ዲሞክራሲ። ዲሞክራሲ ኮይኑ ንኣብነት በቃ እዚ ሂትለር ብዲሞክራሲያዊ መገዲ ተመሪፁ፣ ዋላ እዚ ሕጂ ኣብ በዓል ሃንጋሪ እዚ ናይ ኦርዶጋን ናይ ተርኪ መንግስቲ ብዲሞክራሲያዊ መገዲ ዝምረፅ፣ ኩሉ ግዜ ድምፂ ዝግበር ተመሪፁ ብሕጊ መፂኡ፣ ግን ናይ ሸሪዓ ሕጊ ናይ ምስልምናን ናይ ገለመን ዝገብር ነይሩ። ብቀዳማይ ኣብ ናይ ተርኪ ናይ ሓደ ናይ ኣውቃፍ ናይ ምስልምና ናይ ተርኪ በቃ ውሳኔ ሕሊፉ እንታይ ሕሊፉ ሓደ ሰብኣይ ሓቲቱ ንጓል ትሽዓት ንጓልካሲ ንጓልካ ንጓል ሰብኣይ ብሓፂሩ ኣስላማይ ሰብኣይ ንጓሉሲ ብዓይኒ ሴክስ ክሪኣስ ይፍቀዶ ድዩ ኣይፍቀዶን ኢሉ ሓቲቱ። ንጓሉ ብዓይኒ ሴክስ ክሪኣ በቃ ብጓሉሲ ላስ ክሎ ላስ ኣደኖ ብትግርኛ ሽማ ደሓነ ናይ ስድራ ቤት ፕሮግራም ስለዝኾነ ገለ ላስ ብትግርኛ ፆታዊ ገለ በቃ ምሳ ክራኸብሲ ክደሊ ክስምዖስ ይኽእል ይክእልን ኢሉ ሓቲቱ ሓደ ተርኪ። እንታይ ኢሉ እቲ ኣውቃፍቶም ሸኻት እንታይ ኢሎም መሊሶምሉ? እታ ጓሉ ልዕሊ ጓል 9 ዓመት ንላዕሊ ጥራይ ትኹን እምበር እንታይ ኣይኮነን፣ ሓጢኣት ኣይኮነን። ብካልእ ኣዘራርባ በቃ ሕጂ ተርኪ እታ ዝሓሸ ናይ እስላም ዋላ ምስ ጓልካ ምድቃስ ኣብ ምስልምና እንታይ ኮይኑ ማለት እዩ ሕጂ? በቃ ንጓልካ ብዓይኒ ሴክስ፣ ምክንያቱ ኣብ ናትና ባህሊ ዓይኒ እውን ዝሙ ዋላ ብዓይንኻ እንታይ ክትግበጥ ዘይፍቀደካ ብሓፂሩ እንተ ብዓይንኻን ብሓንጎልካን ምስ ጓልካ ክትድቅስ ትሓስብ ኣለኻ ወይ ምስኻ ብዓይኒ ሴክስ ትሪኢ ኣለኻ እንታይ ኮንካ ማለት እዩ ሕጂ? ሕጂ ኖርማል እዩ። ኣብ ዓዲ ዓረብ ኣብ ዓዲ እስላም ንኣሕዋቶም ዘጥንሱ ንጓሎም ዘጥንሱ ብብዝሒ እዮም። እዚ ዲፋክቶ ኮይኖም ዝውለዱ ቆልዑ በቃ ስንኩላን ኣብ ዓዲ እንግሊዝ ዘለዉ ሕጂ ቁፅሪ የብሎም። ምክንያቱ ጓል ሓቦም ጓል ሓትኖም ካብ ሓፍቶም ተወሊዶም እቶም ቆልዑ እንታይ ኮኑ? ገሊኦም ኣለዉ ርእሶም ጥራይሲ ክንዲ ገለ ኮይኖም ዝውለዱ ሰባት ካብ ሓፍቶም ድዩ ካብ ጓሎም እንታይ ስለ ዝኾኑ እቲ the same gene ስለ ዝኾነ መዓት ዲፌክት እዩ ዘለዎ። እዚ ያንሰስ ዝበሃል ነገር ማለት እዩ። ሕጂ ኣብ ተርኪ ከምኡ እዩ። ሕጂ እዚ ናይ ተርኪ ከምዚ ዓይነት መንግስቲ ግን እንታይ መፅዩ? ብምርጫ እዩ መፅዩ። ሕጂ ዲሞክራሲ ማለት ኩሉ ግዜ እንታይ ማለት እዩ? ብዙሓት ሲ በቃ ብብዝሒ፣ እቲ ብብዝሒ ዝመፀ ዝረኸበ ሰብ እንታይ ይረክብ ማለት ስልጣን። እቲ ስልጣን ዝሓዘ ሰብ ግን እንተ ሊብራል ኮይኑ ሊብራል ነገራት በቃ ናይ ማይኖሪቲ፣ እንተ ሊብራል ዲሞክራሲ ኮይኑ ናይ ውሑዳን መሰል ክሕሉ እዩ፣ ናይቶም ተሳዕሩ እንተኣሽሙ ዋላ ነፍሶም ዘየድመፁሎም እውን ንዖም ከመሓድሮም እዩ፣ ገለ ክገብር ገለ ክፍትን እዩ፣ ብሕጊ ክቕየር ክፍትን እዩ። እንተ ኢሊብራል ኮይኑ ከዓ ኢሊብራል ዲሞክራት ኮይኑ ከዓ እንታይ ክገብር እዩ? ዘይሊበራላዊ ዲሞክራሲ ዝኣምን እንተኮይኑ ከዓ በቃ ንዑ ከምዚ ናይ ኤርዶጋን ሸሪዓ ከምፅእ ወይ ከምዚ ናይ ፖርቹጋል ባዚያ ሃንጋሪ ዝገብሮ ዘሎ ከዓ በቃ ድላይ ሕጊ ከውፅእ እዩ። ስለዚ እንታይ ብለኩም ዘለኹ እቲ እንታይ ኣሽሙ ይኮነ ቅዋማዊ መንግስቲ ከዓ በቃ ቅዋም መንግስቲ ከዓ በቃ ሸሪዓ ዘምፅእ እውን እንታይ ክገብር ክስታይ ክገብር እዩ ማለት እዩ። ድላዩ ቅዋም ክፅሕፍ እዩ ተደልዩ፣ እቲ ቅዋሙ ሕጉ ኣብ ሸሪዓ ዝመሰረተ ክኸውን ይኽእል እዩ ማለት እዩ። ልዕልና ሕጊ ክንብል ከለና ሕጊ ሕጊ እዩ በቃ። እንተ ሸሪዓ ኮይኑ ሕጊ ናይቲ ዓዲ በቲ ሕጊ ክቆረፅ ኣለካ፣ እንተ ርእሲ ምቁራፅ ኮይኑ እቲ ሕጊ በቲ ርእሲ ከዓ ክትቁረፅ ኢኻ ማለት። ስለዚ እንታይ ክብለኩም ደልየ ኣብዚ እውን ኩሉ ግዜ ህዝቢ ትግርኛ ብዝሒ ናይ ትግርኛ ኣብ ኤርትራ 90% ምዃኑ ክረጋገፅ ኣለዎ። ኣብዛ እዚኣ እቲ ባህሲ እንታይ ክኾን ኣለዎ? ዴሞግራፊክ ናህና ናይ ሞትን ሕየትን ሕቶ እዩ። ናይ ሞትን ሕየትን እዩ ንክልቴና። ኣብ ትግራይ ከምኡ ኣብ ትግራይ 6% ኮይኖም ኣብ ተናውሐ ግዜ ዝበፅሕዎ የብሎም። ህወሓት ኣብ ስልጣን ሃሉ ገለ ሃሉ ኩሉ ግዜ ዲሞክራሲ ድዩ ሃገር ድዩ ብዛዕባ ብዝሒ እዩ። ኣብ ደቡብ ኣፍሪቃ ድዩ ኣብ ዝኾነ ይኹን ነገር ደቡብ ኣፍሪቃ እቶም ማይ እትዮም ፀዓዱ 10 ገለ ካብ ሚእቲ እዮም፣ እንተዘይተጋግየ 15 ድዮም 20% እዮም። ካብዚ ናይ ህወሓት ሰለስተ ዕፅፊ ካብ ናይ ትግራይ ሰለስተ ኣርባዕተ ዕፅፊ ኣለዎም። ኣዝዮም ምሁራት ኣዝዮም ሓያላት እዮም። ብጣዕሚ ተኣሽሙ እዮም ነይሮም። ግን እቶም ፀለምቲ 80 ድዮም 85% ዝኾኑ ግን ኣማስዩ ስዒሮሞ። እቲ ናይ ኣፓርታይድ ሲ ካብ 1948 ስጋብ 1990 እዩ ፀኒሑ ማለት እዩ። ንሱ ከማን ክንዱ ደፅንሖ እቲ ናይ ዝሑል ኲናት እዩ። እቲ ዝሑል ኲናት ስለ ዝነበረ እንግሊዝን ኣሜሪካን ነቲ ኣፓርታይድ ስርዓት ድግፎ ነይረን። እዚ ናይ ህወሓት ቀፃሊ ኣይኮነን፣ ሳስቴነብል ኣይኮነን። ዜሩ ዜሩ እቶም ኦሮሞ ድዮም እቶም ኣምሓራ ክመፁ እዮም ኣብ ስልጣን። እሶም ተመፂኦም ስልጣን ተሒዞም ከዓ ትግራዋይ ኢማጂን ግበሩ እንታይ ከም ዝኾኑ ሕጂ። ትግራዋይ ከም ከልቢ ክጭፍጨፍ እዩ፣ ከም ከልቢ ክቕተል እዩ። ቋንቁ ታሪኹ ድዝክሮ የለን። ኦሮሞ ይግድሶ ኣምሓራ ይግድሶ ዝኾነ ትግራዋይ ነዚ ሓቂ እዚ እንታይ ክገብሮ እዩ ኣይክእልን እዩ፣ ክኽሕዶ ኣይክእልን እዩ። ትግራዋይ ሲ ናቱ ባህሊ ናቱ መንነት ወላ ሓንቲ ተኣሽሙ ይኮኒ ኣይክቁፀርን። ነቲ ክልል ዝበሃል ዘሎ ግዜ ኣብ ድላዮም ግዜ ኦሮሞ ድዮም ኣምሓራ ከፍርስዎ ይኽእሉ እዮም። ምክንያቱ ዲሞክራሲ ብድምፂ እንታይ ኣለዎም ንሶም ድምፂ ኣለዎም ሓይሊ ኣለዎም። ሪፈረንደም ገይሮም ነቲ ቋንቋ ገለ ክገብርዎ እንታይ ክገብር ህዝቢ ትግራይ 6% ዘይኮኑ ህዝቢ ወላ ሓንቲ ይገብር ክገብሮ ዝኽእል ነገር የብሉ። ስለዚ ኩሉ ግዜ ከም ዝበልኩም ኣብ ዲሞክራሲ እቲ ቁፅሪ ናይ ሰብ ወሳኒ። ስለዚ እንታይ ዋላ ነዞም ተጋሩ ዜሩ ዜሩ እንታይ ተዋፅኦም ኣብ ኤርትራ ከዓ እዚ እስላማይ ተበዚሑ ክስታ ክገብሩ። ስለዚ ቅድም ንቐዳድም እዛ ኤርትራ ናይ ተጋሩ ሃገር ኮይና እንታይ ትኹን 90% ህዝባዊ ክገበር ካብኡ እንተ ሉዓላውነት ዘለዎ ሓንቲ ናይ ትግርኛ ሃገር ኣላቶ እንታይ የብሉ ማለት እዩ፣ ፀገም የብሉ፣ ፀገም የብሉ። እንድሕሪኡስ ነዞም 366 ዘለዎ ሃገራት ዕረብ ኣብ ከባቢና ድዮም ነዞም 40 ሚልዮን ኣምሓሩ ድዮም ናብቲ ከባቢ ድላይና ክንገብር ንኽእል ኢና፣ ድላይና ክንገብር ንኽእል ኢና። ግን ዜሩ ዜሩ እቶም ናይ ፀገማውያን ግን እንተስ ህወሓት ድዩ እንተስ ህግደፍ ድዩ ወይ እንተዚኦም ደለይቲ ፍትሒ ኢና ዝብሉ ዘለዉ ግን በቃ ኣብ ፀድፊ እዮም ሒዞምና ዝኸዱ ዘለዉ፣ ኣብ ፀድፊ። እቲ እስላማይ ከዓ ተበላፂ እዩ፣ ኣስላማይ ተበላፂ መታለሊ እዩ። ምስዞም ናይ ፀጋም ተፀጊዑ ከዓ እንታይ ዝገብር ዘሎ ህወሓት ሕጂ ሙሉእ ብሙሉእ ጀበርቲ ተቋፃፂሮም እዮም። ህወሓት ናይ ጀበርቲ ውድብ እዩ። ህወሓት ብጀበርቲ ዝእለ ብጀበርቲ ዝውነን ውድብ እዩ። ሕጂ ናይ ክስታይ ኣይኮነን። በቃ ጀበርትስ ኣብ ትግራይ ድላዮም እዮም ዝገብሩ፣ ኣብ ኢትዮጵያ ድላዮም ዝገብሩ። ዋላ እቲ ናይ ሰንዓ ፎርም ዝበሃል እዚ ኣማረ መስፍን ዝበሃል ናይ ጀበርቲ እዩ። እቲ ሳሞራ እዩ ሓላፊኡ። እቲ መን እዮም ትብሎ ኣላሙዲ ድዩ ኩሉ ናይ ጀበርቲ እዩ። ኣብ ኢትዮጵያ መንግስቲ ህወሓት ናይ ጀበርቲ እዩ። ሕጂ እዚ ናይ ደላይ ፍትሒ ዝበሃል ኣብ ደገ ዘሎ ካብ ብምሉእ ናይ ጀበርቲ ብጀበርትን ብሳሆን እዩ። ብኩሉ ከዓ በኣዲስ ኣበባ በቲ ናይ ሰንዓ ፎርም ዝበሃል ብናይ ኣማረ መስፍን ሜጀር ጀነራል መስፍን ብኡ ዝውነን ኩሉ እዚ ዋላ እዚ ናይ ኣኮሎ ጉዛይ ዶ ናይ ገለ ዶ ገለ ዝብሎ ኩሉ ነገር እዚ ክስታይ በቲ ናይ ህወሓት እዩ። እቲ ንህወሓት ሕጂ ተቋፃፂርዎ ዘሎ ሓይሊ ናይ ጀበርቲ ሓይሊ እዩ። ናይ ጀበርቲ ወይ ኣብ ከም ዝበልኩም ዘለኹ ናይ ፀጋም እዩ። ምስዞም ናይ ፀጋም ኮይኑስ ናይ ጀበርቲ እዩ። እቲኦም ኣብ ህወሓት እቲኦም ናይ ፍቕሪ ትግራይ ድዩ ብዛዕባ ትግራይ ዝሓስቡ ሕጂ ስልጣን የብሎምን። ከማና ተዓዘብቲ እዮም። ተዓዚቦም እንታይ ዝገብሩ እዮም? ስቕ ኢሎም ዝኾኑ እዮም ብሓፂሩ። እንተዘይኮይኑ ግን እዚ ደላይ ፍትሒ ከምኡ እዩ። ህግደፍ ከዓ ከም ዝበልኩኹም እዩ። ኣብ ዜግነት ተመርኮሰ ሃገር ኣብ ገለገለ ኢሉ ህግደፍ ከዓ ኣጥፍኣና እዩ ዘሎ። ሕጂ ብምሉእ እዩ እቲ ህግደፍ በልዎ፣ ህወሓት በልዎ፣ ደላይ ፍትሒ ኢሎም ሽም ሃብዎ። እቲ እስላማይ ከዓ ኣብ ኤርትራ ራቢጣ ብልዎ ወይ ጀብሃ በልዎ፣ ኣብ ኣልናህዳ ይበልዎ፣ ኣስላማይ ከዓ ኣስላማይ። ስለዚ እቲ እስላማይን እቲ ፀጋማይን፣ እቲ እስላማይ ተበላፂ መታለሊ ሓሳዊ፣ እቲ ፀጋም ድማ ኩሉ እቲ ብኤርትራ ዘሎ፣ ኣብ ትግራይ ዘሎ፣ ኣብ ስደት ዘሎ ኩሉ ሓደ ኣጀንዳ እዩ፣ ናይ ፀጋም እዩ። እሰን እየን እተን ኣጀንድኡ ሓንቲ እየን። ህግደፍ ኣብ መንጎ ህግደፍን ህወሓትን ሲ ብዙሕ ብዙሕ ፍልልይ የለን። ዜሩ ዜሩ እታ ታሽሙ እያ፣ እታ እሳ እታ ታሽሙ። ህወሓት ናይ ቀደም ናይ ሜዳ ህወሓት ኣብ መሰል ርእሰ ውሳኔ ህዝቢ ትግራይ ኣምን ነይሩ። ሕጂ ግን እቲ መሰል ርእሰ ውሳኔ ኣብ ትግራይ ኣይእመነሉን። እቲ ቅዋም ነዚ ቅዋም ዕርዩ ናይ ኢትዮጵያ ቅዋም ተፃሓፈ ብክንደይ መስዋእቲ ተረጋገፀ መሰል ርእሰ ውሳኔ ብቐንዱ ዘዳኽሞ ዘሎ ህወሓት እዩ። ሕጂ ህወሓት እዩ ከም ናይ ፀጋም ሓይሊ ሕጂ ባቃ ልዕሊ ነቲ መሰል ርእሰ ውሳኔ ነቲ ናሽናሊስት እሶም እቲ ኣድማሳውነት እቲ ሕብረ ብሄራውነት እቲ ኣህጉራውነት ኣጀንዳ እዩ ህወሓት ቀዳምነት ዝወሃቦ። እሱ ተዋሂቡካ እንታይ ይኾን ኣሎ? ህዝቢ ትግራይ ኣብ ገደል ኣትሎ ኣብ ገደል ኣትሎ። ዜራ ዜራ ግን እንታይ ክብለኩም እዚኣ ንሕና እዘን ናህና ናይ ኣግኣዝያን ኣጀንዳ ግን ንፅርቲ እየን። እዘን ኣጀንዳ እዚአን ከዓ ሓደስቲ ኣይኮናን። ዮሃንስ ብ1800 ኣብ 19 ክፍለ ዘመን ጀሚርዎ፣ ድሕሪኡ ኣቦሓጎታትና ቀፂሎሞ ሕጂ ንቕፅሎ ዘለና። ዜሩ ዜሩ ኩሉ ግዜ ናህና ሕቶ ሕቶ መሰል ርእሰ ውሳኔ እዩ፣ ሕቶ መንነት እዩ፣ ሕቶ መሬት እዩ፣ ሕቶ ነፃነት እዩ፣ ሕቶ ቀጥታ ዲሞክራሲ እዩ። ስለዚ ሕቶ ራህዋ እዩ ከዓ ሕቶ ዲሞክራሲ። ስለዚ ጉዳይና ፍትሓውን ሕጋውን እዩ። እዚኦም ኣስላም ድዮም ዋላ እዚኦም እስላማውያን ድዮም ዋላ እዚኦም ፀጋማውያን ናህና ዘታልልሉ ዝሕስውሉ ግዜ ግን ኣብቂዑ። ምክንያቱ ሎሚ ከም ቀደም ኣይኮነን። እቲ ንትምህርቲ ድዩ እቲ ናይ ማስ ሜድያ ድዩ እቲ ሶሻል ሜድያ ድዩ እቲ ገለ ድዩ ገለ ገለ ኣብቂዑ። ስለዚ ስለ ዘብቅዐ ከምቲ ምናልባት ቅድሚ 20 ዓመት ሓሶት ናይ ህግደፍ ወይ ሓሶት ናይ ህወሓት ወይ ሓሶት ናይዞም ደለይቲ ፍትሒና ናይ ምትላል ዓቕሚ ነይሮም ይኸውን። ድሕሪ ሕጂ ግን ከምቲ ናይ ቀደም ዓቕሚ የብሎምን። እቲ ከታልሉን ክሕስውሉን ዝኽእሉ ግዜ ኣብቂዑ። ስለዚ እዚኣ ነይራ ናይ ሎማዓንቲ መደብ። ፂንኩም ስለሰማዕኹምኒ ብጣዕሚ እየ ዘመስግን። የቐንየለይ። ብሩኽ ምሸት።